መለኮትነትካ ቅዱስ እግዚአብሔር አምላክና ነክብረካ ንመስግነካ ነገልግለካ ንግዛእካ ንሰግደልካ ኣለና ሰላም አውዒልካ አብዛና ሸርክ ጸሎት ድማ እግዚአብሔር አምላክና ክነቅ ኃይል ጥዕና ስለዝሃብካና ክብርን ምስጋናን ንዓኻ ይኹን ሕጂ ድማ ጸሎትና ተቀበል ለመናና ስማዕ ሰሚዕካ ድማ ከም ምሕረትካ ከም በደልና ይትኺደና ሸለል በለና ወዳእታና ጸብቀልና ኣብ ዓለም ሰላም መንቆ ደቂ ሰባት ድማ ፍቅርን ግሰልና ጾምና ባርከልና ቅድሰልና መንፈስካ ተመሪሕና እምነት ተመሊእና ክንጸሞን እግዚአብሔር አምላክና ስኻረዳና ሐዋርያት ከም ተቀበልካሎም አና ድማ ተቀበለልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንእሰና እንደገና ክፋድሕነና እምበር ኣብ ፈተና ይተእትወና መንግስትን ኃይልን ክብርን ዘለዓለም ናትካ ኢማ ኣምየን እዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልና ድንግል ኢኺ ብስጋኹን ድንግል ኢኻ ደ እግዚአብሔር ፀዋዕት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ርኸም ተጸጋ እግዚአብሔር ምሳኺ እዩ ኦፍስት ደስ በልካ ኃጢአትና ክሰርየልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ስለ ጊዜና አምላክና ወዳና ኢየሱስ ክርስቶስ ካኒጋካና ሰራያት ያደምሳት ያበሳ ወልዱ ለብርከሻት ብርሃን አንቱም አበየ ቀናት ወይ ዲያቆናት ጥሎን ሳይሩ በጸናት በስምከም ኩኑ ፍታኑን ጻነ ይረሰነስ ኩሏን ስማት ዚኦ መሐረነ ክርስቶስ መልአ 12 ጊዜ መሐረነ ክርስቶስ የመሐረነ ክርስቶስ የመሐረነ ክርስቶስ የመሐረነ ክርስቶስ የመሐረነ ክርስቶስ የመሐረነ ክርስቶስ ዚኦ መሐረነ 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 ክርስቶስ ብዝሓለፈ መሐረና ዝመጽእ መሐልወና በአቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልአ 12 በእንተ እግዝእትነ ማርያም መሐረነ ክርስቶስ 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 ሰናይ ናይ ምስጋና ጸሎት ሰናይ ነገር ንገበረልና يقرب حال እግዚአብሔር አቦን ቆይታና አምላክና መድኃኒና ኢየሱስ ክርስቶስ ነመስግናለን ሰውርና ረዲና ይحلونا نقربنا ተቀብልና ማዕውና ነጥና ሳዛ ሰዓት ያውና ጽና ይሁን መዛል ሰላም ጃም ዘመን ይወትና ፍጹም ሰላም ሁሉና ሁሉ እግዚአብሔር አምላክና እንደምናለና ሰልይ ቆይታና እግዚአብሔር ሁሉ ተሕዛቡን ቆይታና አምላክና መድኃኒና ኢየሱስ ክርስቶስ ለሁሉ ግብርን ማንተ ሁሉ ግብርና ውስጥ ሁሉ ግብርን መስገነካለና ስለሰወርካና ዝረዳኻና ዝኸለኻና ናባኻውን ስለዘቀረብካና ተቀበልካና ስለዘዓውካና ዘጽናካና ሳዛ ሰዓት ያው ስለዘርጣኻና ነመስግነካለና ኦ ጎይታይ ቀበለና አመት ቀርሰብ ስለዝንመነካለና ከምሕረትካ እንደለለና ነዛቅድስ ሰዓለዚያ ሁሉ ዘመን ይወትና ናፋ በምራብ ፍጹም ሰላም ፍጹማበና ኩሉ ቀናትን ኩሉ መካራን ፍሩን ጉርዝ ሆነ ኩሉ ግብረ ሰይጣን መخرف አሰባት ምን ለዓልጸላን ኦገልታ ካባያር ካብ ኩሉ ህዝበካው ናር ካብ ዙርያ ዝቅድስ ወታዙናር ዘጣመን ዝሐሽም አዘልና ተመንም ቅርቢትን كل حال سلام كنا كسلطان ذهب كنا صراحة ما كله فؤادنا على هنا مرنا فتنايت أدورنا حد ورتخاو بيتنا أملاكنا مدحنا يسوع كريستوس ننتهي قدر سبيل بزكبر محرت اللي أتان سخام عرم حول زغنا من بس كدسل لو من مسجانا كبرن صنعتهم بقدر لك على من كل ساعة نزل على آمين وأملاك مسالخة نايم السحات صلاة مزمور نايم السحات مزمور حمسان حدا وأملاك مسالخة محرن كم تعبير رغا وسايد مسك وسايد صبيك حسبن كبحتياته وناصرين انا ابا سايف لطلكم ما حتياته كل غزي بقدما يبزربا خاص صادق فدخان صون كاتركبسي انا اخاطر يبدلكم ابكن مخا كيغور كنا بابسات ولد كنا كبحتيات تنستن نون حق او استيخاطر لي احو تو مهارن من تقصر سم عزاترين كبردكم صور صبن تنصتكت قينا اسم تحغوساس بهتان حغوسنا اسمعني اسكا بحتياته كولن بزلا او سايم دمس سو املاك صري لي بفطر لك صنع منفس كاوشتي حدث كابغت قايد بين حغوس مدحان كامل سلي فقادኛ መንፈሱን ደግፈን መገድኻን መፍረስ ዑምሮም ይሄ ሀጣን ነባሁም ለሰየው አምላክ መሐኔ ካብዳ ደማና ግፈኒ ልሳኔን ጽድቅ ልልክ ትብለሉ ያ ጎይታ አፈይ ምስጋና ከነግር ስኸና ፍሬ ከፈት መስዋዕት ባያብለካኒ ተዘይ ኮነስ መቅረብ ኩል ካነረን መስዋዕት መራሪት በጓኒ ኻም መስዋዕት አምላክ ሱር መንፈስ ዩ አምላክ ንሱሩን ቁጥቁጥም ደባይቱ ነውኒ ኻ ንጽየም ጸጋሃ ሰናይ ግበረላ መካያት ኢየሩሳሌም ንደቅ شعب مسوات سرقي زحرر مسواتي بمل مسوات باك لك اي شو عم مسوي خارح وقرب الكايم مسغانا انا ابن ولدن منفس قدس انزل عالم عالم امين ذا ساعه زيا من بارسغا قويتا ኢየሱስ ክርስቶስ መቃብርን ፈጸምታ ሰዓት ማልተን ያ ከመወንድ ቃሳም ሳልመስ ስለዝኾነ ከመወዳታ ጊዜ ቅድመ ሰብ ትቆጽር ቅድመ ነፍስ ወከፍ ጸሎተ ሰዓታት ናይ ዘወትር ጸሎት ይቅጽል ጸሎት ጊዜ ድቃስ ክርስቶስ ንጉሰይን አምላኸይን ምስጋና ቅርበሉ ኃጢአተይን ከሐድ ገለይካ ልምኖ
Alright. مزمور 130 أبوي مرقيتا 131 أبا حاجوس 132 عنديت 133 إلسابيت 134 إيرترانس آيفون 137 هيوت حدقو 138 كيدانس آيفون 241 كيدانس بيتروس فاميلي 246 أبي مرقيتا 44 أبي مرقيتا 246 أبي عشي 247 عنديت 248 صقابو وانقل قصنا وبعشي عاويلكم أبس حوات أنا موداتها بيركم دكتور سودا 248 هو حرة هاليلويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእክቱ አመስግንዎ ብዘለኹም ሰራዊት አመስግንዎ እተን ፀሓይን ወርሕን አመስግንዎ ኣቶም ብሩሃት ከዋኽብቲ አመስግንዎ ኣቶም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕሪ መዓሙቁን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እትሰልጥ ህቦብላን ኣቱም ኣኽራንን ኮርቢትን ኩልኹም ፈረይቲ ኣዋምን ጽዕድታትን ኩልኹም ኣራዊት ኩላትኩም እንስሳን ለመም ትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩላትኩም ፈረይቲ ምድርን ኣጓብዝን ጎራዝቱን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩልኹም ቅዱሳኑ ደቂ እስራኤል እቶም ዝቐርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ሰባኦት ፍጹም ሙሉእ ሰማያቶም ምድረ ቅዱሳት ተስፋት ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ስልጣን ከም ስርዓት ክገብርሉ ምስኣተው ስምዖን ድማ ኣብ ኢዱ ሓቁፎ ንኣምላኽ እውን ከም ዘናበለ ኣመስገነ ወጎይታይ ንተናዛም ግላጽ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ከዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን አሜን ኣብ ክፍልታት ጸሎት ኣበባ ሓጎስ ክፍልታት ጸሎት እንሆ ኣብ ቅድሚት ቁኑዕ ፈራዲ ክቆውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሰየ ገና መሬት ትነብረ ካብ ሃለኽስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኪ ተንሲእኪ ናብ መድሕንኪ ብንስሓ ኦ ኣምላኸ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ አሜን መዋእል ሰብ ዘይውዳእ አንዲት መዋእል ሰብ ዘይውዳእ እዚ ዓለም እዚ
نزل عالم زنبر انت زخونسي نفسي نتصور زخونة مخنيات محلو كنيرو جنك اتتصيف زخونة تكباركن اتحما اكيكن ابقدمتي حق انيام مزقلع اب عرات حتيات تساتيحكي ابتي شلالتنيان كدعن سقاخي كولخي انت ايو تهبيه ملسي او كريستوس املاخي بتي ازيو زفرح فردخا اسنبد نتي زالعالماوي فردخا انبركا بتي ملوكوتاو نصبرا برهان كون انقطقط ኣለኹ أنا حسوم دنوس أو عراتي دقيسة زلخو أب هيوتي ون زي قدوس زخونكو نايتي تقبال قرص أبنت بموساد أفلبينا وقعخو أو أملاهي أنا قبنني أيامو يقرب لي أبل اللخو إذا أني وزالفني والعالم عالم آمين آمين. أو نصت دنجل إلسابيت اسمع له حجي هو او نصحت دنجل نبارياخي اتي قلطف صلال رديتكي زرغحي نتي اب حلناي كم معبل زقمات الكفو حسابات كباي ارحقيو نتا حممتي نفسي بخنتنت ازيو حلواتا في اوازل الله امو ناب صلوتن من قاحن ابقسيا مخنياتو نسخي كاليتن محرت التلمن عليت عدن إخي محرت التلمن عليت عدن إخي عدن من حوت نقوسين أملاخين قويتا يسوس كريستوس تسفاي إخي آمين أو قويتا إلتراس آيفون شمكو ما يفلت كونزلو إلتراس آيفون او جيتا بزاليتي زيا نعا امو بزي حاتيات كنحاضر حلونا او املاخ ابوتاتنا نسخا بروخ او شايفين هنا نسخا بروخ إخا ازي بزي قدوس سمكاون زلالم كبري زمولو ايومو امين او جيتا كمتي اباخا توكيلنا زدنا محرتكا كمو تكون لنا عندي كله نعاها يتبع اللوا نسخة اب اوان مقبي تهبهم او املخنان مرحنينان او تسفى كله والسنات ندريس معنا او قويتان نسخة اخا كاب زعلت زي نزال عالم تلحنان تعقبنان امين او قويتا بروخ اخامو فردخا مهرني او قويتا بروخ اخامو حقنت كارد اني او قويتا بروخ اخامو كبرخا أبرهالي أو قويتا محرت كان نزل عالم ينبر أو قويتا نعاي متقوار إدكا كولدو معقوبية سرزخونكا أيتن تساقني أو قويتا نعاقا بدي لأيمو محارنن نفسي الحنان نابلكو تسلي ألغو أو قويتا أباخا توكيلة ألغو الحناني فأركا خقبر كا محارني نسخا أملاخي فالفالي هيوات إخا ببرحان كا دما إنا برحان إنري محرت كان أبطان زفلتوخا كبرخا خاء ناب قنعات لبي تمسا تساقان برختن مسقانان بحاكي ناسكايو أو كن معالم زنبر كان زلالم تنبر زلوخان أبون ودن منفس قدسن نعخا مسقانا وداسين قرمان يقبا لومن كل ساعة نزل عالم آمين أو لعل قويتا بأخان مانن نسم كام زمارن سناي يومو محرت كا أبت الصباح حاكمنت كا دما ليتي أزنتو آمين وداسي سلس قدوس أمانيل يوحنس قدوس እግዚአብሔር ቅዱስ ኃያል ቅዱስ ያው ዘይሞት ካብ ቅድስት ድንግል ማርያም ዝተወለደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት ኣብ ዮርዳኖስ ተጠመቀ ኣብ ልዕሊ ዕፀ መስቀል ምእንታና ዝተሰቀለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት ኣብ ሳልሳይ መዓልቲ ካብ ሞታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቡኡ ዝተቐመጠ ኣብ ያዋን ሞታን ክፈርድ ካብ ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሰዓት ንዘለኣለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ጎይታ ሓጢያትና ሓደገልና ጎይታ በደልና ይጸብጽበልና ጎይታ በሳና ይቅረበልና ጎይታ ሕማማት ዝብኻብ ፀሕዮሞም እንት ቅዱስ ስምካ ኢልካ ፈውሶም ጎይታ
نتوم زموت بوتاتنا نديتاتنا نحواتنا نحاتنا كنفسهم عرف وخاب حاتيات نصوصكم كاغويتار أنا لما ناخات قبلنا كبرين مسكانا أنفس معرقن قدسنا نعخاي قبا أمين أغويتا محرنا أغويتا بارخنا كم زلنا بلنا كان مسكنا كابقات ورنا بسمايات تنبر أبونا سمكاي قدس منقستخات مصاف أركام تاب سمايكم دمام دريكون لا تنجرانا لما حبنا نحن نزودلنا بدلهم كم زحدقنا لهم بدلنا أوسانا عندقلنا خاب كفادحنا النامبر فتنا يتأتونا منقستن حيلن كبر نزل عالمنات كايما أمين وزت يا مريم بناي قدس جبريل ملا سلام تا سلام لك له لنا خد دنقليخي بسقاخون دنقليخي أدي زابير صبات قويتا سراوي سلام لك له نسخكان سبرختيخي فركر سخون برخي أمل تسقا جابير مساخي أوفس تدس بلكي حاتياتنا سريلنا نفت ودخ يسوس كريستوس منتانا محرات لمن لنا آمين. مسكنا ቅድስት ድንግል ማርያም ህይወት እሺ ቴንኪው ምስጋና ንቅድስት ድንግል ማርያም ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንክ ወላዲት አምላኽ አዲ ክርስቶስ ሰላም ንብለኪ ምእንቲ ሓጢአትና ከሓድገልና ናብ ፍቁር ወድኺ ጸሎትና አርግልና ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ከምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት አምላኽ نزر إسب منتي أمالاديت نودخ إيسوس كريستوس بحدقت حاتياتنا كزقوانا لمنلنا وناي حق نقست دنقل سلام نبلكي ونا ماني إلاما أملاخنا زولت كلنا خرعات زرقنا سلام تانا غربالكي او دنقل بقويتانا إيسوس كريستوس تأمنت أمالاديت حاتياتنا من انتك حدقلنا تذكرنا آمين መእተዊ ጸሎተ ሃይማኖት ክዳነስ አይፎን alright መእተዊ ናሕረቲና እንታሽምላ ኦፋ እንታሽምላ ሕማ አላ حق برهان نخبركي او قدست هراي بق حجي سمع حجي طبعا قتل حجي صبو ما سيخني يركي هراي بيدروس فاميلي ابي مسلني دحن ابي كله مهراتينا دحن تاشم بليامو بيدروس فاميلي مأتوي ጸሎት سوري هو مأتوي ጸሎት ሃይማኖት او عد حقኛ ብርሃን ንኽብርኺ او ቅድስት ድንግል ወላዲት አምላኽ መድሕን ዓለም ስለዝወለድክልና መጪው ኸኣኒ ነፍስናን ስለዘድሓነናን ነመስግነኪ او ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻን ሐዋርያቱም ሞጎሶም ንሰማዕታት አኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንኃጢአት ሕድገት ብሓደ ዝመለኸቱ ስሉስ ቅዱስ ነበስር ንሰግደሉን ንኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና አሜን ሃይማኖት ጸሎት አባይ መርጌታ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝተፈጠረ ብሓደ እግዚአብሔር ናምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ምስ እህሉ ብዝኾነ ወልደ አብ ዋህድ ናምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላኽ ዝተረኸበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምጽአብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ንእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ
بخبري ناب سمايات عرقة أبي ما نابو تغمته كم بحدش نهيوانن متانن كفرد بخبر خمسيو نمانجستون مودعتا يبلون ويتان محوين بزخونة كاب آب زسرس منفس قدسون نعمن مسابن والدن نساقدلون نمسقنون بنبيات التزاربيو لعلو كلو نهواريات قبايا بزخونة بحانت قدس بيت خريستيان نعمن نحرقات حاتيات بحانت تمكات نعمن تنسى متان نزل عالم زمس هيوت تسفان غبر آمين باشم ميتهم جيلكم الله أمنيت بابا كريالايسون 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 ቅዱስ ትርሓስ ወልዶ ميتهم زلت لخيط الحاس هلا فيفن قتل فيفن أب سكرين الله مصحف زي حاسك انت اللي فيبن أب سكرين الله يا قدس قدس يا مش هو ቅዱስ እግዚአብሔር ጌታ ሰራዊት ሰማይን ምድርን በክብርን ብልክስን ሙሉአት እየን ንኩሉ እትምልኽ እግዚአብሔር አቦ መሓረና ብጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኣምላኽ ኣቦና ኣባና ሕደር ንበደለና የቕሬታ ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍለጥን ብዘይፍለጥ ዝሰራሕናዮ ስውርን ግህድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስምዕ ቅዱስ ስምካ ኢልካ ወጎይታ የቕረበለልና ወጎይታ ከም ምሕረትካ ዳ እምበር ከም ተግባርና ኣይብሉን አምላክነ አቆበከ ማበሳ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ወአቆበከ ማበሳነ
ፈተና ይተትወና መንግስትን ኃይልን ክብርን ዘላፈና ካይማ አሜን። ወልድቴ ማርያም ብላይ ቅዱስ ገብርኤል መልአክ ሰላምታ ሰላም ለክለሆ ልናፈል እንግዲህ ብስጋሁን እንግዲህ አለ እግዚአብሔር ጽባህ ወይ ተሰራው ሰላም ለክለሆ ምስሪ ካባን ስብርት ይፈረከርጾም ብሩ ተጸጋ እግዚአብሔር ምሳፈዩ ኦፊስ ትደስ በልኪ ኃጢአትና ሰሬትና ነፍቶ ኢየሱስ ክርስቶስ መንታና ምሕረት ለምንና አሜን። ንስሐ ጸሎት ወበይታ ዘማዓት ዚያት እንደካብ ተግባርኩም ቃል በሐሳብኩም ሁሉ ዋሳትና ዘሐጣና ዮ ምስራር ረህመ ከሰብን ዝረጥን ካን ተውስ እንካልካ ተዓረፈና ወአምላክ ሰላም ተዓረፈ ሰላማት ይተባረና አብዛና ይልቃስ ጊዜና ፈቁል ጭንቀትና ጻግወረና ወአጥን ከፉታ ተራን ሰላም ሁሉና ተዓላና ሰላም አልአካል አፈና ጸጋን ድረራየት መንፈሰብ ዝሆነ ሀሮድካ የታናን አምላክና መድኃኒታችን ኢየሱስ ክርስቶስ ተቆውን ምስኩን ክብሬ ውዳሴ ግርማን ዘለካ ማዕረግ ከምትሆነ ዋቢወት መንፈስ ቅዱስን ምስጋና ይግባል ከሕጅን ዘለዓለም ዓለምን አሜን። የነፍስ ወከፍ ሰዓት ዝጸለየ ወበይታ መሐረና ምሕረታዊ ወአመቶ ሰማይን ምን አምላክና በዓለም ወይ ፖሊስን ዝመረትን ሰናያተና ለአካን ረሆነ ተማነ ወዳና ሐካተኛ ታፍን ትንፈት حتى من الساعات من يسوي وقت نبر بالموت ليجلي من تسبيل ذل تسبا سمعت كره ولقط النار من تقدم أويتا أبدا ساعتي أنا كل ساعات لما أنا أتربى وقتنا كان عنا ذات كان قبل مرحنا من بسنا قد سجانا حساباتنا عن سيفتنا وسهل معنا فوز حياتنا على جلنا فكل رفع حزن سكات بند عنا بلونا كرهنا بورسان الآخر حل ورنا ولدتنا كلام رمنتي نابت زي مرمر زي مستني بالتذكار بس عدلنا مسكان زل عالم رفيقا أمين مسكانا كمدينا بنصلي وقعات برنا بسمايات نبرابونا سمكاي قدس من مسخات مسا واركا كمتاب سمايكم لما نريكو نعلى تنجرانا لما عبدنا نحن نتبدلنا بردلنكم تحرقنا لهم بدلنا أرسلنا بقلنا أبقالنا نمبرا فتنا يتدولنا من بسن حاجين كبر زل عالم ناتكايما أمين وزد يا مريم بناء قدس جبريل ملاك سلامتا سلام لك الله لنا غدن قليخي بسجاخون دنقلي خاد جابير سوات بيتا سراوي سلام لك الله سري كاب ان سبرختي خي فركر سمركم تسجا جابير مساخيو اوفيس تدس بالكي حياتنا سريلنا نفت ودغ يس كورسس منتانا محرت لمنلنا امين. زغبركم حزب እግዚአብሔር ነዚ ቅድስት ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን አገልግሎት ምስጢራት ቤተ ክርስቲያንን ካብ ርሑቕን ካብ ቀረባን ኮንኩም ትከታተልዎ ዘለኹም ክሳብ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ግዜ በዚ ቅዱስ አርእስቲ ክንራኸብ ንዝፈቀደልና ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ሕማም ንዘለዉ ፈውሰ ምሕረት የውርደሎም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንዓና ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ኣቦና ኣበይ ቀሺ ወልደ ትንሳኤ ኣብ ሰዓተይ ጉባኤ ዘይ ምኽፋተይ ኣብ ሰዓተይ ዘይ ምምፅአይ ይቕሬታ ሕተተለይ ይብልለው ኣነ ግን ፅቡቕ ኣጋጣሚ ኮይንሃለይ ከምቲ ዝረኣኽሞ ናይ መዝሙር መደብ ብዙሕ ኣይነበረናን ብምኽንያት ንመጀመርያ ግዜ بمزمور مصانحي مزمور كفيتيا صبق عدل كوين هلاي انا يمسغن الله خم قالوم جن كنزي احدث اللي لون اللوم نخلهنا صبق ابنتي سلقالاتو እግዚአብሔር ዝተመስገነ ይኹን ቶም ዘይነበርና ሎሚ ንኻልኣይ ግዜና ኢና ኣብ 10 ምስጢረ ተክሊል ካብቶም ምስጢራት እናበልና ዝመፀናዮም ካብ 5 ኣማደ ምስጢር ጀሚርና ኣብ 7 ምስጢራት ቤተ ክርስቲያን ኣለና 5 ምስ 5 10 ማለት እዩ 10 ወይ 10 ኢልና ምስጢረ ተክሊል ኢልና ገለ ኣርስታት ካብቲ ዝሓለፈ ግዜ ዝረኣናዮ እቲ እግዚአብሔር ዝሰምረሉን ዝኸብረሉን ዓይነት ቃል ኪዳን ክንገብሮን ክንነብሮን ምእንቲ ክንክእል ኢሉ
እግዚአብሔር ዝሰምረሉን ዝኸብረሉን ቃል ኪዳን ንእግዚአብሔር ቃል ኪዳን እዩ ንቃል ኪዳን እግዚአብሔር ሰሪትዎ ስለዚ ክስረተ ከሎ ከዓ ንኽብሩ ንዓና ከዓ ንሂወት ንበረኸት ኢሉ እዩ ሰሪትዎ ስለዚ እቲ እግዚአብሔር ዝሰምረሉን ዝኸብረሉን ዓይነት ቃል ኪዳን ክንገብሮን ምእንቲ ክንክእል ኢሉ ካብቲ ዝሓለፈ ግዜ ዝረኣናዮ እግዚአብሔር ንምንታይ ክልተ አንጻር ጾታ ከም ዝፈጠረ ካልኣይ ንምንታይ ቃል ኪዳን ከም ዝሰርዐ ሳልሳይ ንሕና ኸ ንምንታይ ዕላማ ናብ ቃል ኪዳን ክንኣቱ ከም ዝግባአና ራብዓይ ነቲ ቃል ኪዳንና ብኸመይ ክንነብሮ ከም ዝግባአና ሓሙሻይ ሕግታት ወይ ጥበባት ኪዳናዊ ናብራ እዚኣ ኣፀቢቕና ክነስተውዕለላ ሕግታት ወይ ጥበባት ኪዳናዊ ናብራ እንታይ ከም ዝኾነን ብኸመይ ክንተግበሮ ከም እንኽእልን ክንመሃር የድልየና እዩ እዚ ጥበባት ኪዳናዊ ናብራ ዝበሃል ከም ፈቃድ እግዚአብሔር ንፈቃድ እግዚአብሔር ዘተኮረ ማለት እዩ ነዚ እንደዘይፈሊድናዮን እንደዘይተግቢርናዮን ግና ሓዳርና ነዞም ኣብ ላዕሊ ዘለዎ 5 ተግባራት መጀመርያ እንደዘይፈሊድናዮም ካልኣይ ከዓ ክንነብረሎም እንደዘይክኢልና እንደዘይተግቢርናዮም ዝመፅእ ሳዕብየናት ማለት እዩ ጽድቂ ዘይኮነስ ኃጢአት ነፍርየሉ እቲ ቃል ኪዳን ማለት እዩ ቀዳማይ ጽድቂ ዘይኮነስ ኃጢአት ነፍርየሉ ካልኣይ ካብ ሓድነትና ንላዕሊ ፍልልያትና ዝጎልሓሉ ሳልሳይ ምድራውን ሓላፍን እምበር ሰማያውን ነባርን ታሪክ ዘይብሉ ይኸውን ራብዓይ ሰብ ንሞት ንኣምላኽ ድማ ውርደት ዝፈርየላ ንእሽቶ ሲኦል ዝኾነሉ ሓሙሻይ ንጥፍኣት እተሓጽየ ቄናንን ጠዋይን ወለዶታት ዝፈርየሉ ናብ ምዃን ክወድቕ እዩ ስለዚ እዚኦም ድሒሮም ዝመፁ 5 ነገራት ምእንቲ ከይኮኑ ነቶም ኣቀዲሞም ዝረኣናዮም 5 ነገራት ከነተግብሮም የድልየና ኢሉ ብሕፅር ዝበለ ኣብ ዝሓለፈ ግዜና ካብ ዝንረኣናዮም እዚኦም እዮም ነይሮም ሎሚ ከም ፈቃድ እግዚአብሔር እቶም መጽሓፍ ዝሓዝና ናብቲ መጽሓፍና ክንምለስ ኢና 10.3 ኣመሰራርታ ቃል ኪዳን ኣብዚ አይና ጠጠው ኢልና ነርና حراي مصحف حزنا زلنا أبونا صبو غيروم من تخكاتاتو لناس قص حبروهم بلنلو يغنيك كل تميتن قص كل تميتن 10 هنا 9 هنا زلنا تو مصحف حسكم زلهم أبونا دقيفومني أبزي سوفت كوبي قرب أتي بيج سلز فلالة أبزلهو 310 تغلتن يري أن سلزلو أبونا جن مصحف حزوم يحجزن اللو كل تميتن 9 قص كل تميتن 9 أما سرارتا قال كدان نزي مصحف كساب حجز حزنا يزلنا عزيو كحجزنا عنا صدرانا كحجزنا سلزغل أب بيت كريستياننا الله كتمازو تقولوا مسيحهم كتوسدوا تقوليهم كتمازيهم كتوسدوا زي تقولوها بيت كريستيان بميل جراح في الأخلكم تخيلها مالتي هراي 10.3 أما سرارتا قال كيدان أبز حلفة جزينا إنا جميرنا كالاي قبائي مالتي أبز مستيرات أبز ناي قال كيدان لومي نخالاي معلتنا إمالتي سلازي بزتخ علامتن كنكاتاتولو نعنا ترايزي كونه ندكنا نبيت سبنا نعرفنا منابرا مسرتاو نابرا قال كيدان مسرتاو هيوت ود سب سلازخونه سب اب قال كيدانون تتعاويتو اب قال كيدانان تتعاويتا اب كل نابرا بحاغوس ببرخت بصقا لعل كله اخن فقاد املاح بصدقي بسنيت كنبر مسرتاو سلازخونه قدم كل ነገር بزعبا مستيره تخليل وي قال كيدان كنفلت ازي سناين ازي صبوني يلو سلازي سبعي أبونا ديوني حدق مسبيتها يطبق كلتيوم دما حادث سغا يخونو
ዘፍጥረት 2:25 ንቃል ኪዳን መስራት እዩ ባዕሉ እግዚአብሔር እዩ አምላኽ ይኹን ተውፅእ ብዝብላ መለኮታውያን ትእዛዛት እዩ ንኹሉ ፈጢርዎ ኣብ መጨረሻ ፍጥረት ማለት ሳድሰይቲ መዓልቲ ንኣዳም ክፈጥሮ ከሎ ከም ብመልክዕና ከም ምስልና ሰብ ንግበር ከም መልክዕና ከም ምስልና ሰብ ንግበር ብምባል ካብ ሓመድ ምድሪ ገበሮ ዘፍጥረት 1:26 ኣብ ኣፈንጭኡ ድማ ትንፋስ ህይወት ኡፍ ብምባል ህይወት ሰኹዓሉ ዘፍጥረት 2:7 ኣምላኽ ኣብ መዛዘመ ፍጥረቱ ንኹሉ ዝፈጠሮ ተባዕታይን ኣንስታይን ህይወት ዘለዎን ዘይብሉን በብቦትኡ ምስ ኣትሓዞ ዝገበሮ ኩሉ ረኣዮሞ እንሆ ብዙሕ ጽቡቕ ኮነ ኢሉ መስከረ እዩ ዘፍጥረት 1:31 ኣምላኽ ንኣዳም ንምብላዑ ዝጥዑም ንምርኣዩ ዝጽቡቕ ጥበብ ብምሃቡን ዘብህግ ኣብ ዘለዎ ቦታ ኣንቢርዎ ነበረ ዘፍጥረት 2:8 ብርቂ ዝኾኑ ኣዕዋፍን እንስሳታትን እተፈላለዩ ንገነት ዘስትዩ ወሓይዝን ኣብ ቅድሚ ኣዳም ነይሮም ንዕውን ተዋሂቦም ዘፍጥረት 1:29 ክሳብ 30 2:10-14 እዚ ሎሚ ክንፈልጦን ንብህጎን እንመሃሮን በብዓይነቱ ስነ ፍልጠት ምንጩ እቲ ጥበብ ብምሃቡ ንምፍላጡ ዘብህግ ፍጥረት ኣምላኽ እዩ ኩሉ ስነ ፍጥረት ኣምላኽ ብሰከንድ ዘይተኣክል ዝፈጠሮ ሰባት ብሚልዮናት ዓመታት ክንርድኦን ክንበፅሖን ዘይንኽእል ኣዝዩ ምስጢራዊ ረቂቕን ዓሚቑን እዩ ኣዳም ኩሉ ኣብ ዘለዎ እዩ ተፈጢሩ እንተኾነ ኣምላኽ ሰብኣይ በይኑ ክኸውን ጽቡቕ ኣይኮነን በለ ዘፍጥረት 2:18 ስለምንታይ እዩ ኣምላኽ ሰብኣይ በይኑ ክኸውን ጽቡቕ ኣይኮነን ዝበለ ማለት ከምዚ ካብ ምባሉ ኩሉ ኣብ ኢዱ እንዲዩ ነይሩ ንኩሎም እንስሳታት ክፈጥር ከሎ ተባዕታይን ኣንስታይን ገይሩ እንዲዩ ፈጢርዎም ነዚ ሕቶ እዚ ብቐንዱ ንዓና ክብሪ ቃል ኪዳን ክሳብ ክንደይ ዓብይ ምዃኑ ምእንቲ ከነስተውዕል እዚ ቃል እዚ ከም ተዛረበ ምእንቲ ክንፈልጥን ከነስተውዕልን ስለ ዝደለየ እዩ እቲ ናብ ቃል ኪዳን ከኣቱ ዝወሰነ ሰብ ከምቲ ኣምላኽ ዝበሎ ሰብኣይ በይኑ ክነብር ጽቡቕ ከም ዘይኮነ ክኣምን ይግብኦ ግብራዊ ናይ ቃል ኪዳን ውሳኔኡ ብቓሉ መሰረት ተመሪሕና ነቲ ኣብ ቅድሚ ኣምላኽ ጽቡቕ ዝኾነ ዘማልእ ክኸውን ኣለዎ ኣምላኽ ነቲ ሰብኣይ በይኑ ክነብር ጽቡቕ ኣይኮነን ዝበሎ ባዕሉ ብኸምዚ ዝስዕብ መገዲ መፍትሒ ኣዳለወሉ እግዚኣብሔር ከዓ ነቲ ሰብኣይ ከቢድ ድቃስ ኣውደቐሉ ደቀሰ ድማ ካብ መሰንገሊኡ ድማ ሓንቲ ዓጽሚ ወሰደ ኣብ ስፍራኣ ድማ ስጋ መላኣ እግዚኣብሔር ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቱ ገይሩ ሰራሓ እሞ ናብ ሰብኣይ ኣምፅኣ ዘፍጥረት 2:22 ኣምላኽ ነታ ሰበይቲ ናብ ኣዳም ኣምፅኣ ኣዳም ድማ እዚኣ ዓጽሚ ካብ ኣዕጽምተይ ስጋ ድማ ካብ ስጋ እያ ሰበይቲ ትበሃል ብምባል ተቐበላ ዘፍጥረት 2:23 እቲ መሰረታዊ ምስጢር ቃል ኪዳን እምበኣርከስ እዚ እዩ ኣምላኽ ንሄዋን ካብ መሰንገላ ኣዳም ምፍጣሩ ካልእ ምርጫ ስኢኑ ኣይኮነን ነቶም ንዕኡ ብምእማን ቃል ኪዳኖም ሽዑ ይኹን ሎሚ ዝፍጽሙ ኣመንቲ ሰብኣይን ሰበይትን ሓደ ስጋ ምዃኖም የስተምህር ከምቲ ኣብታ ግዜቲኣ ኣዳም ዝበሎ ንሕና እውን ሎሚ ነንስትና እዛ ዓጽሚ ካብ ኣዕጽምተይ እዛ ስጋ ካብ ስጋይ እያ ካባይ ተወሲዳ እያ እሞ ሰበይቲ ትበሃል ኢልና ኣብ ቅድሚ ኣምላኽ ውሳነና ከነፍልጥ ግዴታ ኣሎና ሓደ ግዜ ሓደ ሓው ምስ ሓንቲ ሓፍቲ ቃል ኪዳን ክፍጽሙ ምስ ተሰማምዑ መሰንገለኻ ምዃነይ ኣረጋጊጽካ ዲኻ ኢላ ጽሒፋትለይ ኢሉ ዝነገረና ኩሉ ግዜ ንዝክሮ እንታይ ማለት ምዃኑ እኳ ካብኡ እንተዘይሰማዕናዮ መልእኽታ ግና ነቲ ኣምላኽ ካብ መሰንገለ ኣዳም ሰበይቲ ሰሪሑ
ብምምጻእ ንሰብኣይን ሰበይትን ሓደ ስጋ ዝገበሮም ምስጢር ብኸምኡ ዲኻ ትቕበለኒ ዘለኻ ዝበለቶ ይመስል ኣምላኽና ኣዳም ካብ መሰንገሊኡ ንሄዋን ፈጢሩ ምስ ኣምጽኣሉ ሓደ ካብቲ ኣዝዩ ዘሐጉስ ኣቀባብላ ኣዳም ንሄዋን እዩ ኣብ ከቢድ ድቃስ ዝነበረ ኣዳም እቲ ስጋ ካብ ስግኡ ተዓጽሙን ካብ ዓጽሙ ምዃና ምእማኑ ዓብይ ነገር እዩ እዚ ምስጢር እዚ ብኸመይ ኣምላኽና ኣዳም ገሊጽሉ እኳ እንተዘይተነጸረ በዚ ቃል እዚ ኣብ ቅድሚ ኣዳም ዝነበረ ኣምላኽ ኣዝዩ ዝዓገበ ይመስል ኣምላኽ ድማ ነቲ ቃል ኪዳን ስለዚ ሰብኣይ ኣቦኡን ኣዲኡን ይሓድግ ምስ ሰበይቱ ከዓ ይጣበቕ ሓደ ኣካል ድማ ይኾኑ እዩ ዘፍጥረት 2:24 ብምባል ዘመን ዘይልውጦ ኣምላኻዊ ትእዛዝ ብምሃብ እዛዘሞ በኣርከስ ኣምላኽ ባዕሉ ብኸምዚ ዓይነት ኣገባብ ፈላሚ መስራቲ ቃል ኪዳን ኮነ ቃል ኪዳን ምስ ውድቀት ሰብ ዘተሓሕዝ ዘይብሉ ሰብ ብንጹሁ እግዚኣብሔር ብሕጉሱ ዝተተኽለ ስርዓት ኣምላኽ እዩ ቃል ኪዳን ነቲ ኣብ ቅድሚ ኣምላኽ ጽቡቕን ሙሉእን ናብራ ዘይነበረ ብሕታውነት ሰብ ጽባቐን ምልኣትን ዝህብ ጥንታውን በኹሪ ምስጢራትን እዩ እዚ ጥንታውን ቅዱስን ዝኾነ ቃል ኪዳን ከምቲ ኣምላኽ ዝደለዮ ክዕቀብ እንተኾይኑ እተን ናይ ቃል ኪዳን ወርቃውያን ትእዛዛት ኣምላኽ ዝኾና ምሕዳግ ምጥባቕን ከምኡውን ሓደ ስጋ ምዃን ብኩሎም ናብ ስርዓት ቃል ኪዳን ዝበጽሑ ኣመንቲ ኦርቶዶክስ ክትግበራ ኣለወን ጎይታና ኢየሱስ ክርስቶስ ብስጋ ተገሊጹ የስተምህረሉ ኣብ ዝነበረሉ እዋን ፈሪሳውያን ንዝሓተትዎ መልሲ ንምሃብ እቲ ጥንታዊ ስርዓት ኣምላኽ እዘን ሰለስተ ትእዛዛት ቃል ኪዳን እዩ ገሊጽሎም ማቴዎስ 19:4-5 ሐዋርያ ቅዱስ ጳውሎስ እውን ብዛዕባ ቃል ኪዳን ክጽሕፍ ከሎ ነቲ ጥንታዊ ትእዛዝ ቃል ኪዳን ጎይታና ዝደገሞን ቃል እቲ ዝዓበየ ምስጢር ቃል ኪዳን ምዃኑን ክትግበር ከም ዝግብኦን ገሊጹ ኣሎ ኤፌሶን ምዕራፍ 5:30 ምሕዳግ ምጥባቕ ሓደ ስጋ ምዃን ክንብል ከለና እንታይ ማለት እዩ 10.3.1 ምሕዳግ እቲ ጥንታዊ ስርዓት ንኣዳም ዝተነግረ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ክጠብቕን ክወሃሃድን ሓደ ስጋ ክኸውን እዩ እዚ ትእዛዝ እዚ ነቲ ዝሕደጉ ኣቦን ኣደን ዘይነበሮ ኣዳም ጥራሕ ከም ዘይኮነ ዘጠራጥረና ኣይኮነን እኳ ደኣ ከምቲ ብዘበን ሙሴ ነቲ ጥንታዊ ትእዛዝ ኣምላኽ ሸለል ብምባል በትሪ ልቢ ብዝኾነ ይኹን ምኽንያት ኣንስቶም ይፈትሑን ዝነበሩን ዘለውን ደቂ ኣዳም ኩሎም እዩ ዝተዋህበ ከምቲ ኣምላኽ ዝበሎ ኣብ ቃል ኪዳን ኣቦኻን ኣዴኻን ዘይምሕዳግ ናብ ፍትሕ ከብጽሕ ተኽእሎ ኣለዎ ብፍላይ ኣብ ከምዚ ናትና ሓያል ናይ ቤተሰባዊ ምትእስሳር ዘለዎ ንናይ ብዙሓት መጻምዲ ጠንቂ ፍትሕ ምዃኑ ንጹር እዩ ካብዚ ጭንቂ ንምንጋፍ ከምቲ ጎይታና ዝበሎ ምሕዳግ ኣብ ሓዳርና ተግባራዊ ክኸውን ኣለዎ መን እዩ ዝሓድግ እቶም ዘዕበዩ ዝሓብሓቡ ከዲኖም ዘማመቑ ዘምሃሩ ኣቦን ኣደን እዮም ዝሕደጉ እቶም ኣዝዮም ዝቐርቡና ኣቦን ኣደን ክንሓድግ ካብ ተኣዘዝና ናይ ካልኦት ማለት ኣሕዋት ኣሓት ኣዝማድን ኣዕርኹን ኣብ ሕቶ ዝኣቱ ኣይኮነን ናይ ኣዝኻ ትፈትዎ ብግልኻን ብጉጅለን እትሕልፎን ግዜ ተጥፍኣሉን ዝነበርካ መዘናግዒ ልምድን ወልፍን ገዲፍካ ምስ ሰበይትኻ ንምጥባቕ እውን ኣብ ሕቶ ዝኣቱ ኣይኮነን ከምቲ ንጎይታ ብሓቂ ክትስዕብ እንተ ኮንካ ክትገድፎም ዝግባኣካ እንታወት ምዃኖም እተነግረ ከምኡውን ሓዳር ክሳብ ወለዲ ክትገድፍ እትግደደሉ ዋጋ የኽፍል እዩ ዘፍጥረት 22:24 ከምቲ ኣርዑት መስቀል ንምጻር ዘይበቅዕ ወደ መዝሙር ክኸውን ዘይክእል ኣርዑት ሓዳር ክጸውር ዘይክእል መጻምዲ እውን ንሓዳር ብቑዕ ኣይኮነን እዚ እንታይ ማለት ክኸውን ይኽእል ብዙሓት ናይ ስነ ኣእምሮ ምሁራት ከም ዝገልጽዎ
أدن ودا لعل بعلت بيتو ختكون دليت هالوا ودا مسبيتو خطابة قدامنت نبعلت بيتو خسرع كله قناعتي حاضرها كاب قناعت التلعلة أب سبيتو ودا بزح وديت كتعلمن قالو تاو نقرات حسس كتبلن تسعر نزن كمزز مسألة بأدن بأبون كمس إزغيل حدا جنيا سعبين فوسو أبون أدن محداق قال بقالو انتو وسيدنايو اتنا حدارنان نقال كيدانان كنكفلو زلنا واقع عبي مخانو بروهي نزملكو تاو تأزازي ناي بعلنان تنتانن ترقمن كنهبالو هاساي بهلن لمدن كنا وزغزلو اي نخلن اي قبانوني بحصيرو اب حدارن نحدارن بزملكتن بعلت بيتنا قدم ولد تسرع علوا كمون اتا ابون عدن حديقا اتمص سبيتي اب حدارا نبعل بيتا قدمي ابو انا ديان تسرع علوا منالبات ابز محداق مستي ابو خانا ديخانا خبر زبل تأزاز املاخ زصاررو زلوخ مثلنا يخيل ايوي محداق مستي ابو خانا ديخانا خبر زبل تأزاز اي صاررني مخنياتو نخلتي وزعززه اتا حدا املاخي مالت اب حدار برعد فقري زصمدو كلتيوم سبعين سبيتن طرح يوم منبر سالساي اكال زبحال فصيمو يلن اذا تأزازي نتا ابو خانا ديخان اي تخبر اي تحليلهم مسኦም زلك ركب نزل عالم بتوكو مالت كم زي كونه كلاتنا نزنقعو اي مسلنن كومو مالت كم زي كونه حدوكا نوتو مازمادو منانا غنا نسدرو زي حال انتلو نسو امنتو زخ حده كابت زي امنون زغدده يزبل قال ينصرلنا ايوي قداماي تيموثيوس معراف 5 قصري 8 انقايدون ولدنا نبو حقوتاتنا نن حقوتاتنا كا وريتا خنملس كم زغبانا صحف نصور تأزاز هيبنا الله نساتهم قدم نسدرኦም بمكنخان منفساو قبኦም مفصام يمهارو بزخان ولدومن نبو حقوتاتومن وريتا كملسو يوم قداماي تيموثيوس معراف 5 قصر 4 نزوم كما مخنيتا تطقيمنا سدرانا عشش كنبلن كابتن ولدنا خنقبرو زغبانا منفساو قديتا خنهدم اي قباناني بزي مخنيات نسدرو قبؤ زنفك كمتي اسرائيلاويان مئنت سرعاتهم سرعات املاخ اتخاباي زغباكم حجز نأملاخ مباق غيري زبل سب نبؤ وينديو كخبر اي قباني بمبال سرعات املاخ زفرسو زنبرمو التوقسو بقول باب محداق تأزاز املاخ اي نفرس ماتيوس 15 قصر 5 6 محداق بسنكي قطباو صقامات اب دغف ولدوم نزمر كوسو سبات اصقامي كون يخيلي كمون بحريات ولدي ازي تفلالي قال ولدي ماي قطنه زعملهم قاليوم ولدون دغفتي نزي بسول تمكرو ولادوم حبحبتي تخلتي كهونو يخوليوم تصامدي نفسهم زخللو مغدي حاسو كبلو علوم بمتن التوهبون التدغفون اب حدار كان اي منفساو الثاني هوانا ختكون كصقمك يخيليو سب صقا ولدي كمرعونا حدار كتخللنان كدغفنان نبرن غبونيو بسرز اب حدارنان منفساوي ناصنتنان كمص نزخل طنقታት كنحلو انت خوينو غنا كاب سبح بعراي مسلي صاحل حملي مسفقري مريچانا خون قدن اي مثالي 17 قصري حاده كاب سبح بعراي مسلي صاحل حملي مسفقري مريچانا خون قدن اي مثالي معراف 17 قصري حاده محداق تأزاز املاخي امو بتقنع منفسو تعزيزنا نرخبو بركة املاخ مريچانا يخون 10 نتبي 3 نتبي 2 مطباق حاسين اماغنت كم زطبق وي سرناي مسغم كم زحوس وي ون كمتي زخونه صقعتنيا ابسب زلقب ايكونن مطباق كم ترئسي
مسكال أكلات سبنت تتابقمو رئيسي كاب سبنت سبنتون كاب رئيسي انت تفعل اليوم كنابرو زي كألو ايوي قداماي كورنثوس معراف 10 وكلته قصر 20 حدن كساب 20 شدشن رئيس سبيتي سبعي رئيس بيت خريستيان كا كريستوسي اتي نسبعين سبيتن بقال كيدان زتابقلو مستير أمرونا كبصحو ايكئلني ابتا املاخ بمنفسو زتابقو مستيرو نحناون بفقرن بقالون سمرتنان صعرنان كنري قديتا لنا مخنياتو ببعلتو بقالون منفسون زعب بفقرن تزيرينا بزيد ليتنان صعرنان كمص زخل اوتوماتيك متباق يلن اتن سبيتو كم تصحف زبلو كم اكالو تقبلو ابز طبقه كمتن اكالو زفقرو بصريتن بنصحنان زحزو زمغبو زكنا خنو غيرو اكنا خنا كابز حليفو غزا اكالو زصلالو مخنيات يبلون اتم سبوت كمت كريستوس نبيت كريستيانو بقالن بمحصاب ماي ناصريو انت قدسا رسحات وي عطار وي دما نعوز مسل كال كفات زي بلان كبرت بيت كريستيان غيرو انت قربا اب كندا غزا رؤس بجاه سعمها بزفقرا كومو كا اتم سبوت نتن انستهم كم زغبا سبنتكم غيركم افقرون اتن سبيتو زفكر نغزا رؤسي زفكر كمتي كريستوس نبيت كريستيان زكنا خنا سب نغزا سبنتو يمغبوني كانا خنو نمبر غزا سبنتو صلء حدكوا يلبون افيسون 5:25 حساب 29 دحر متباق مستا اذا عصمي كابا عصمتي سغا خاب سغاي الكا تقبلكايا ناي نابرا مصامنتي بفقري زنصاصلكا كلت تفالالخ اكلات زغبركا انا ناتين زبلكا سغاو بحري كطف الله كم تصحف زبلو امونغو تبقال كيدان زطابق حدا سبنت تصامرتي عقلي لوهات مصوار متأممان تعجستي تسفان حقوسن كزوترالو قناعات جهرا تعبيت رئسي تعمني سدنتن بوتا خهلو ايغبان قداماي كورنثوس معراف 10:3 قصر 4 كساب 7 اذا متباق زي بأملاخاو فقري مستسنه قداماي مكنخان سبيتي نسبايا رئسا سباي كان سبيتو اكالو يكناخنو كلاي حاليوت سبعين سبيتن بموسبو التطابقو نحد حدوم يتحلاليو ثالثاي مقداس سبعي نسبيتو يقدسلا سبيتو نسبايا تقدسلو رابعاي صن مبال سبعي نسبيتو صن يبلا سبيتو نسبايا صن بمبال يسمامعو حمشاي اخبروت سبعي نسبيتو يخبرا سبيتو نسبايا تخبرو شادشاي متنقاق سبعي نسبيتو يتنققلا سبيتو نسبايا تتنققلو بزي فقرزي التطابقنا فقرناون نمعبله هل تاونا حيل انتخده كم تأمهالي مهالي تصحيف زلو زيت فوق يبلون نفقرس زاد قريتا زاد فوق يبلون تقصي نفقرس بزح مايات آيات فان إيو مهالي معراف شمونته كتري شوعاته 10:3 هذا سجا مخان اتناي مچرشا شتو ناي محداغن متباغن هذا سجا مخان إيو اتوم زعابي حبرت سمرتو اب زبنا حواريات زنبرو امنت بيت كريستيان نغويتانا ايس كريستوس بمؤمن بمنفسو حنت لبن حنت منفسن كوينوم ينبرو نبرو قبر حواريات 14 توكلتن ازوم بقال كيدان نشتو بيت كريستيان زمسرتو تصامتون حنت لبن حنت نفسن نامخان درجه حساب زبصحو يوم زوها هادو ازم وها دزي نتزحلفت تمرت زتقاللنا يتقاللنا مخنياتو قداماي بفتاطرهم هيوان كامسنجل ادم يا تفطيرا نزي اترد ادم دما اذا عظمي كاب عظمتي اذا سغا دما خاب سغايا بمبال
ሰብኣይን ሰበይትን ሓደ ስጋ ምዃኖም ኣመነ ካልኣይ በቓሉ ሰብኣይን ሰበይትን ሓደ ስጋ እዮም እምበር ክልተስ ኣይኮኑን ይብለና ሳልሳይ ብምሳሌኦም ሰብኣይ ከም ርእሲ ሰበይቲ ከም ሰብነት ወይ እውን ሰብኣይ ከም ክርስቶስ ሰበይቲ ድማ ከም ቤተ ክርስቲያን ተመሲሎም ኣለዉ እዚ ትምህርቲ እዚ ፍልስፍና ኣይኮነን ዓለም በዚ ሕጂ ዘላቶ ኣጠማምታ ከይተበከለት ከላ ኣዳምን ሔዋንን ድማ ብሓጢኣትን ሰዓብየኑን ከይተማራስሑ ከለዉ እተዋህበ ብኹነታት ደቂ ሰባት ዘይልወጥ ጥንታዊ ኣምላኻውን በኹሪ ትእዛዛትን እዩ ሎሚ ንቓል ኪዳን ትሪ ልቢ ዘይምስትምሃር ልምድን ባህልን ዓብሊልዎ እኳ እንተሎ እቲ መለኮታዊ ትእዛዝ ኣምላኽ ግና ንሱ እዩ ብርግጽ ንዓለም ምቕባሉ ጭንቂ ኮይኑዋ ኣሎ ከም ፍቓድ ኣምላኽ ንዝመላለሱ እዙዛት ደቂ ኣምላኽ ንቓል ኪዳን ካልእ ምርጫ ከነምፅኣሉ ኣይግባአናን እዩ 10.4 ዕላማታት ኣምላኽ ኣብ ስድራ ቤት 10.4.1 ቀዳማይ ዕላማ ቅድሚ ውድቀት ኣዳም ነጸብራቕ ስላሴ ምዃን ስድራ ቤታዊ ህላውየ ቅድሚ ኣብ ምድሪ ኣብ ሰማያት ኣብ ውሽጢ ስላሴ እዩ ዝጀመረ ኣቦን ውሉድን ምህላዎም ኣብ ቅዱስ ስላሴ ስድራ ቤታዊ ህላውየ ከም ዘሎ ዘመልክተልና እዩ ምስጢረ ስላሴ ብዛዕባ ሰለስተ ኣካላት ዘለዎ ሓደ ኣምላኽ ከም ዝገልጸልና ምስጢረ ተኽሊል ድማ ብዛዕባ ክልተ ኣካላት ዘለዎ ሓደ ስጋ እዩ ዝገልጸልና እምበኣር እግዚኣብሔር ኣብ ምድሪ ስድራ ቤት ክምስርት ዝፈቐደ ምስልን ጽላሎትን ናይ ስላሴ ኮይንና ኸነገልግል ስለ ዝመደበ ምዃኑ ከነስተውዕል ይግባእ ብዛዕባ ፍጥረት ክትርኽ ከሎ መጽሓፍ ቅዱስ ከም ንጽል ሓደ ኣካልን ፈጠረ ገበረ ረአየ ብዝብሉ ቃላት ክግለጽ ድሕሪ ምጽናሕ ንሰብ ክፈጥር ከሎ ግና ብመልክዕና ከም ምስልና ሰብ ንግበር ብምባል ብዙሕነቱ ገለጸ ዘፍጥረት 1:4-10-12-17 ክሳብ 26 እዛ ኣባሃህላ እዚ ንሰብ ዝፈጠረሉ ዕላማ ብቐጥታ ምስ ሰለስትነቱን ሓድነቱን ዝተተሓሓዘ ምዃኑ ዘብርሃልና እዩ ስለዚ እግዚኣብሔር ነቲ ብዙሕነታውያን ሓድነታውያን ባህሪው ኣብ ወዲ ሰብ ኣብ ሓደ ግዜ ግን ከዓ ብክልተ መገድታት ገለጾ እዩ ቀዳማይ ኣዳም ኮነ ሔዋን ከም ውልቀ ሰባት ሰለስተ ኣካላት ማለት ስጋን ነፍስን መንፈስን ዘለዎ ግን ከዓ ሓደ ሰብነት ገይሩ ብምፍጣር ነትናቱ ስሉሳውን ሓድነታውን ባህሪ ገለጾ ስለዚ ወዲ ሰብ መልክዕን ኣርአያን ናይ ስላሴ ክኸውን ዝተፈጥረ ስሉሳዊ ፍጥረት ይኸውን ኣሎ ማለት እዩ ካልኣይ እግዚኣብሔር ንሰብ ክፈጥሮ ከሎ ተባዕታይን ኣንስታይን ገይሩ ፈጠሮ ነዞም ክልተ በበይኑ ዝኾኑ ኣካላዊ ህልውና ዘለዎም ተባዕታይን ኣንስታይን ሰባት ድማ ብምስጢረ ተኽሊል ሓደ ስጋ ገበሮም እምበኣር ቃል ኪዳን እውን ነቲ ብዙሕነታውን ሓድነታውን ባህሪ ስላሴ ከንፀባርቕ ዝቆመ ኪዳን እዩ ስለዚ ወዲ ሰብ ከም ውልቀ ሰብ ኣይኮነን ኣብ ኪዳናዊ ዝምድና ምስ ተጸምደን እቲ ኣብ ቅዱስ ስላሴ ዝተረኣየ ባህርያት ከንፀባርቕ ይግብኦ ማለት እዩ ካብ ዝመለኮታዊ ሓላፍነቱ በኺሩ ነቲ ዝተዋህቦ መልክዕን ምስልን ናይ ኣምላኽ እንተጥፊኡ ግን ሳዕብየን ተግባሩ ኣብ ምድሪ ናብ ሰማይን ክፍደዮ እዩ ካብዚ ከም ዝሰውረና ሰብ ብመንፈስን ነፍስን ስጋን ዝቆመ ስሉሳዊ ኣካል ከም ምዃኑ መጠን ባህሪ ስላሴ ቅድም ኣብ ውልቃዊ ህይወቱ ከንፀባርቕ እዩ ዝግብኦ እቲ ኣብ ውሽጢ ኣብን ወልድን መንፈስ ቅዱስን ዘሎ ምግዝዛእን ምውሃሃድን ኣብ መንጎተን ሰለስተ ኣካላቱ ዘይርአ እንተኮይኑ ጎደሎ እምበር ሙሉእ ሰብ ኣይኮነን ንመንፈሱ ጎሲዩ ብስጋን ብነፍስን ጥራሕ ዝምራሕ ሰብ እንስሳ እዩ ንብዘሎ መንፈሱን ነፍሱን ስጉኡን ንሓጢኣት ዘግዝአ ሰብ ሰይጣናዊ ሰብ እዩ እቲ ንመንፈሱን ነፍሱን ስጉኡን ብዘይ መንቀብ ንኣምላኽ ዘግዝአ ሰብ ድማ መንፈሳዊ ክርስቲያን ሙሉእ ሰብ እዩ ሕራይ ክደግመአ ንመንፈሱ ጎሲዩ
بسجان بنفسن طرح زمرح سب انسسا ايو مجمريا امنغو نفسن منفسن سغا زلو فللي كغلصلنا صنح سلصنح نمنفسو غسيو بسجان بنفسن طمراح زمرح سب انسسا ايو كلاي نبزلو منفسن نفسن سغون نحاتيات زغزاسب سيطاناوي سبي اتن منفسن نفسن سغون بزي منقب ناملاخ زغزاسب دما منفساو كريستيان ملؤ سبني سلازي اتن سلسيو اكالات اوحيدون املاخ كجزء زي كاله نسلاسيه زي مسلسب اموسبو تصميدو مسكال اسب مستواسبه نحادنتن سلستنتن كمون نبهريات سلاسيه زي منصبارق حدار كمسرتن كمرهن ايكلني سلازي انسسا زبحال وي سيطاناو سب زبحال وي اتبقوع منفساو سب زبحال سلسته ነገር አቆይመልናሎ ከደግማይ ቅሬታ ንመንፈሱ ጎሲዩ ብስጋን ብነፍስን ጥራይ ዝምራሕ ሰብ እንስሳ እዩ ንብዘሎ መንፈሱን ነፍሱን ስጉኡን ንኃጢአት ዘግዘአ ሰብ ሰይጣናዊ እዩ እቲ ንመንፈሱን ነፍሱን ስጉኡን ብዘይ መንቅብ ንኣምላኽ ዘግዘአ ሰብ ድማ መንፈሳዊ ክርስቲያን ሙሉእ ሰብ እዩ ስለዚ ጻዋዒትና መንፈሳዊ ብመንፈሳዊ ክርስትና ሙላአት ኮይና ቅድመ አምላኽ ንኽንቀርብ እዩ ስለዚ እቲ ንሰለስቲኡ አካላት ዋዋሂዱ ንኣምላኽ ከግዝእ ዘይከኣለ ንስላሴ ዘይመሰለ ሰብ ኣብ መውስቦ ተጸሚዱ ምስ ካልእ ሰብ ምስ ተዋሰበ ንሓድነትን ሰለስትነትን ከምኡውን ንባህርያት ስላሴ ዘንጸባርቕ ሓዳር ክምስርትን ክመርሕን ኣይክእልን እዩ ኣብ ውሽጢ ስላሴ ዘሎ ውህድነትን ምግዝዛእን ምክብባርን ኣዝዩ ዘስተንክር እዩ አቦ ንወልድን ንመንፈስ ቅዱስን ይኽብር ወልድ ድማ ነቦን ንመንፈስ ቅዱስን ይኽብር መንፈስ ቅዱስ ድማ ንአቦን ንወድን ይኽብር ማቴዎስ 28 18 11 27 ሉቃስ 10 22 ቶም መጽሐፍ ሒዝና ዘለና ነብሙሉ ነቲ መወከሲታት ግዜ ገርና ከነንብቦ እግዚአብሔር ይደግፈና ኢየሱስ መሊሱ በሎም በሐቂ ይብለኩም ኣለሁ ወድስ አቦኡ ክገብሮ ዝረአዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን ነቲ አቦ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ ዮሐንስ 5:19 ካብ ርእሰይ ገለ ክገብር ኣይክእልን ፍቓድ ትዝለኣኸኒ እምበር ፍቓደይ ኣይደልን እሞ ኣነ ከምቲ ዝሰማዕኹ እየ ዝፈርድ ፍርደይ ከዓ ቅኑዕ እዩ ዮሐንስ 5:30 እቲ መንፈስ ሓቂ ምስ መፀ ግና ንሱ ዝሰምዖ ዘበለ ይዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ንሱ ካባይ ክወስድን ክነግረኩምን እሞ ንዓይ ከኽብረኒ እዩ እቲ ናይ ኣቦይ ዘበለ ኩሉ ናተ እዩ ስለዚ ካባይ ወሲዱ ክነግረኩም እዩ ዝበልክኹም ዮሐንስ 16:13-15 ስለዚ ዝኾነ ይኹን ተዋሳቢ ናብ መውስቦ ቅድሚ ምእታው ከም ውልቀ ሰብ ነቲ ዝተዋህቦ ስላሴያዊ መልክዕ ዘይነብሮ ከም ዘሎ እምበር ከም ዘየጥፍኦ ከረጋግጽ ይግብኦ ኣብ መውስቦ ድሕሪ ምጽማዱ ድማ በቲ ስላሴ ንሓድሕዶም ዝጋዛዝኡሉን ዝከባበሩሉን ጥበብ ንሓዳሩ ክመርሕ ይግብኦ ድሕሪ ልደትን ሞትን ክርስቶስ ነጸብራቕ ሓድነት ክርስቶስ ንቤተ ክርስቲያን ምዃን ሐዋርያ ጳውሎስ ንኽብሪ ናይ ምስጢረ ተኽሊል ምስ ሓድነት ክርስቶስ ንቤተ ክርስቲያን ብምምሳል ኣኽቢርዎ እዩ ኤፌሶን 5:32 ኣብዚ ኣርኣያዊ ሓድነት እዚ ክርስቶስ ከም ርእሲ ቤተ ክርስቲያን ከዓ ነቲ ዝተረፈ ካልእ ኩሉ ሰብነት እያ እትውክል ቀዳማይ ቆሮንቶስ 11:3 ኤፌሶን 1:23 ብዙሕ ተወሳኺ ጥቕስታት ኣለዎ እዚ መስተንክር ሓድነት እዚ እቲ ርእሱ ዝኾነ ክርስቶስ ምእንትታ ሰብነቱ ዝኾነት ቤተ ክርስቲያን ኣብ ገዛእ ርእሱ መስዋዕቲ ብምግባሩን ቅድስቲ ቤተ ክርስቲያን ድማ ንዕኡ ብምእዛዝን እዩ እተገልጸ መውስቦ ድማ ነዝን ዘላቕን መስተንክርን ሓድነት እዚ ምእንቲ ከንፀባርቕ እዩ ዝተሰርዐ
أوشت حدار اتسابعي نكريستوس مسيلون وكيلون انت زي تواسيو اتابع على تخيدان دما لكع نبيت كريستيان مسيلا انت زي تواسيا اتحدار ملكعن كبرن ناي مستيرة تكليل زدوانلو سبات نحاد حدوم زواقا قسلو انسساو بحريوم زوال حلو اكزابير بغزا فتراتون سرعاتون نابزو واردولو سيئلاوي حدار ريزلوات كابز خمس سورنا اكزابير بيت كريستيان بسر حاتياتن نحاتيات من انت خطر حقنيا ازتمسرتت قال كيدان جنا قدم حاتيات مئتاون نتوم مسامنتن زرؤمن كاب حاتيات كتكلاخل يا زقومت سلازي بعلامه خونه بعدميا سدرابيت كاب بيت كريستيان زخبرت ايها بيت كريستيان تعنا تركب اتن نسا زحقوفتن سدرابيتات مس زطعيا ايو بيت كريستيان سدرابيت نابتناي جنت كبراخ تملس زقومت سماويت اكاليا እግዚአብሔር ምስጢረ ተخليل ናይ ምፍጻም ሓላፍነት ንቤተ ክርስቲያን ዝሃበሉ ምኽንያት ከዓ ንሱ እዩ አውሽተ ሓዳር ዝተገብረ ዓመፅን ዝፈሰሰ ንብዓትን ነታ አቤት መቅደስ ወይ ቤተ ክርስቲያን ዝግበር አገልግሎትን ጸሎትን ዘይቅብሉን ጽዩፉን ከም ዝገብሮ ቃል እግዚአብሔር አረጋግጹልና እዩ ሚልኪያስ ምዕራፍ 2 13 ክሳብ 17 ኢሳያስ 58 ካብ 1 ክሳብ 12 ስለዚህ ቤተ ክርስቲያን ንምስጢረ ተخليل በቲ ዝቅድሞ ምስጢረ ንስሐን በቲ ዝስዕቦ ምስጢረ ቁርባንን ገይራ بسرح منفس ቅዱስ ከተቆመን ከተጽንዑን ዝተመዘዘት በዓልቲ ስልጣን እያ እቶም መጻምድቲ ምስሊ ሓድነቶም ብምስለ ሓድነት ክርስቶስ ንቤተ ክርስቲያን ክልክዕወን ክመዝንወን ይግቦም እታ በዓልቲ ኪዳን ንበዓል ቤታ አውሽጥ ሓዳራ ከም ክርስቶስ ገይራ ከተኽብሮን ክትእዘዞን እቲ በዓል ቤት ድማ ንበዓልቲ ቤቱ ኪዳኑ ከም ቤተ ክርስቲያን ገይሩ ብፍቅርን በመስዋዕትነትን ከኽብራ ስለዚህ ድማ ነጸብራቅ ሓድነት ቤተ ክርስቲያን ክርስቶስ ኮይኖም ከማላለሱ ይግባእ ማለት እዩ ስለቃላቱ እግዚአብሔር ዝተመስገነ ይሁን ኤፌሶን 5:21 32 10:4 ካልአውያን ዕላማታት ቃል ኪዳን ዝብልና ክንርኢ ከም ፈቃድ እግዚአብሔር ንሎሚ እትናይ ጉባኤ ግዜና ይበጽሐሎ ኣብዚ ደው ከነብሎ ኢና ጽኒልኩም ስለሰማዕኹምና ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ሕጂ ከምቲ ኩሉ ግዜ ናብቲ ስሩዕ አገልግሎትና ክንከይድ ኢና ቅድሚ ናብ ናይ ጉባኤ ግዜ ምስግጋርና ሓንቲ መዝሙር ካብ ጉባኤ ክቕበል እየ حراي ቅዱስ ቤትካ ማሌትካ ቀዋማት ገብሪ ዘይብል ይስማዕ አሎ ዲ እጅ ተጠዊላ هو يسمع له መዝሙር ካብ ጉባኤ حراي مزمور ده زي بلنا نعبر استنان حلف كم تقول جزية نبلو نزقو باي يتكمي تبلوهم أرستات تمالي لومي استقاقنايو صباح كاخين دوغمو منتي ازي انت كأرى محايش تبلوه ቃልካ ተዛራቢ ኣብ መድረኽ ደው ኢለ ወንጌልካ መሃሪ
ዝማር ወዳሴ መቅረቢ ቅዳሳይ ኣብቲ ቅዱስ ቤትካ ማሌትካ ቀዋማይ ገብሪ ዘይብለይ ደንዳኒ ይልብ Moving day means you're in for a big transition. CubeSmart makes self-storage as easy as possible. Online or in person, we put the focus on you. Click now to learn more. ገብርህርክ ኸውን ጎይታ ፍቀደለን ብመንግስትኻ ዘክረኒ ጎይታ ክትመጽእ ከለኻ ብዘፍር ግርማ ክትመጽእ ከለኻ ዘክረኒ ኢኻ ቃልካ ዘክር ጎይታ ናይ ቀራንዮ ኣብ ቤተልሔም ውላድካ ዘክሮ እቲ ኩሉ ስቃይ ምእንታይ ደይኮነን ቃልካ እዩ ጎይታ ሓኪም ንሕሙማን ብመንግስትኻ ዘክረኒ ጎይታ ክትመጽእ ከለኻ ብዘፍር ግርማ ክትመጽእ ከለኻ ዘክረኒ ኢኻ ፊያታዊ ዘየማን ምስለ መነካ ቃሉ ሰሚዕካ ሓጢአቱ ገዲፍካ ኣምስለኒ ከምኡ ንዓይኒ ባርያኻ ጎይታ ዘክረኒ ኣብ ዳግማይ ምጽአትካ ብመንግስትኻ ዘክረኒ ጎይታ ክትመጽእ ከለኻ ስለ መዝሙሩ እግዚአብሔር ዝተባረኸን ዝተመስገነን ይኹን። ሕቶታት ይመጽእ ኣሎ የዕዳው ዝተላዕላ ይርኢ ኣለኹ ኣቦታትና ከዓ ተዳልዮም ኣለዉ ሕራይ እልልታ ኢድ ክሓፍ ኣቢልክ ኣለኺ ካልኦት እውን ቴክስት ዝገበርኩም ርኢ ኣለኹ እልልታ حراي أبونا التي حتى صافا ኤፌሶን ምዕራፍ 5 ዘላ ኣባይ ኣብታ ሰባይስ ርእሲ ሰበይቱ እሞ ሰበይቱ ከዓ ኣትናንስኻ ከም ጎይታ ጌርክ ንሰበትን ተኣዘዝኦም ብዙሕ ግዜ ክትዕተልዕል ሳያሞስ ቁልከባ መግለጽ ክትብና ደል ሕራይ ስለ ተሳትፎኺ ስለ ሕቶኺ غنيلنا عللتا حبتنا أبونا أبي كشتسفو ما مسمر لو مسلني كريوم سنيه أبونا أبي كشتسفو ميت لهم عللتا حبتنا كاب إفيسون معرف حموشة أب موداتا بفلايكا تغسجرا تغشات تزلا سبعي رئيسي سبيتيو كمتي كريستوس نبيت كريستيان زفكرا اتار ويرسحات نخومز مسل إن كان كيركبا بدومو زتبجوا بدومو زحسبا كوموها سبعي نسبيتو كيفكرا كمتي بيت كريستيان نكريستوس التأززو سبيت خاء نسبايات التعززو زبلارستي كل جزية يكاتي عمو نازي كتبره لنا أتفل زلا الالتحبتنا دقيمة سلة ساتفوخي عليه وقت يسمع لنا على الالتحبتنا أبيك اشتسفهم تداليو مالو أبا عود مهرت نابا بيك اشتسفهم كحلفوكم هذا جابر تمسجن يخون بسمع بود من فسق دسارو أملاك حن كجمر عمو
كلهم أبوات لهم قصتهم الأولى أللتا زي حقيقي بفلاي بزلو أوان علماوي من قد انت تاريخها يا بإنجليزية سميت تبلا الله سميت كتقبل الله وكتزلو واحد تبل سبعي دما توحيب وزلو دما كفكر الله تفقري unconditional بزي قدم خنات سبعي كفكر كم زلو سبيت دما بزي قدم خنات كتأزز كم زلو واحد نزي كنحسب كلنا هم دخلنا مهارة أنا بتي مثلنا بتفترنا له مثلي سلاسي أنت دارينا يو نفس وكف ننا تورو لالله أب سلاسي أنت دارينا ننا توم سرح ننا توم جبري اللهم أب እግዚአብሔር አቦ ምንጭ እዩ ወላዲ ማለት እዩ እግዚአብሔር ወልድኻ ተወላዲ እግዚአብሔር መንፈስ ቅዱስ ካ ሰራጺ እዩ ዝሕጂ ኣብቲ ሓድነት ከለውስ እቲ ዝዝ ሰርሕዎ ስራሕ እግዚአብሔር ወልድሲ ኩሉ ስልጣናቱ ማዕረኸሎ ሓደ ከሎ ምስ እግዚአብሔር አቦሲ ዝልኣኽናይቲ ዝልኣኸና አቦ ፈቃድ የዝገብር ኢሉ ክእዘዝ ከሎ ኢና ንሪኦ ክልኣኽ ከሎ ኢና ንሪኦ دي نسبيت دما نتي بعلبيتا كم ترى سب جيرا انت داري اتو شعو تسقم زفتر زلو ابقال كدان اتخلى خاسي نتي مصامدها كم ترى سب جير كاي ترايو معناتو حواريا باولوسي اذا نجر زستي حبي مستيري انا كن قلل بزبله منقد وي كردانا بزخل منقد بجيرسي بمستير ببيت كريستيانن ناي كريستوسن جير غلصلخو يلو تعبي مستيري حجي مئزاز مالت كمن تكون الله انت دايلنا كم كريستوس افكرك بهال كله سبعي دمان كمن خونا له كم كريستوس خونا له تناتكا ترى تناتكا عيو مفلاتي وتا قداسي مبر تحت سلازغونت مبر ومعري عنيتي بسلطانا بحلافنتا لافتا تدوم كون مسرت زلا سدرا نا እግዚአብሔር كل حلافنتا معريا انت هيدا الله بهال زلا نات كيرول زيا نزا توهيباتك زلا سلطان زيا نزيا دويل كزلخي شعنا عاخ تقبر كلا نمن تمثل الله نكريستوس تمثل الله كم كريستوس تخون الله ام بيت كريستيان ازز تخون الله تتازز كلا نمن تازز كم زلا تحسب الله نكريستوس يا تازز زلا اتقال املاح يا تق تفصم زلا مالتي نترى سب زبلك خمزي مسيوز قبرو ابيوز قبرو اذا رينا السو حقي خمس الخلي مستيعاب تبلو مالتي ግን እቲ ሰብኣይ ከምቲ እግዚአብሔር ዝብሎ እንተዳ ነቢሩ ታሰበይት ከምቲ እግዚአብሔር ዝብላ እንተ ነቢራ ንሕና ንስላሴ ወኪልና ኢና ንስላሴ መሲልና ኢና ንኸይድ ዘለና ሞ ታምእዛዝ ትብል ክርስቶስ ዝገበራ እያ ታመፍቃር ዝብሃል ክርስቶስ ዝገበራ እያ ሕጂ ግብሪ ክርስቶስ ኢና ንገብር ዘለና ከም ክርስቶሳውያን ከም ክርስቲያን መጠን እዚአን ኢና ንገብር ዘለና أبا خلوه قلنيش اللي وصدكم انت خويني بمرجع فقاد انت خوينو نبتا أبونا ديوني حد يكتبل نيكوس خلا مدلخو مثلا فقاد انت خوينو قدم فقاد حتى فقاد إكزابير يخون أبونا غسل سبق رأي إكزابير تمسجن يخون أبا أول لك يا خمسة قللتا قالنا زقربتا حتوت العليا أبو أنا دي محداق ملسي كحلا فنت مهدام ديو نتوم زعبي وولدو كندي مصوم زملسلهم كندي زاليوم سي مقداف مالت دي ايكونتن ناعخوس خلال دلهم تاع كله تبع لي تزي طبو نغرو اتي حداش بيت كريستيان صدرا خص مسرتن كلا اتي تاتم مسرت دلا دنكان بعلو وسان يكون حلفنه تشكمالو مالتي دحر حجي سبعي اخا مرحي اخا كهنا إذا بيت كريستيان زي أذان إشتي صدرات تدوم كونزلا بيت كريستيان نسخة إخا أقل قال لي مرحينا زي إخا تبعيلون لحظة وحيبو التوم سرا أبونا الدن التوم زمر عوزلو سبق الكيدانن نزي أخفلت وأخل اللون أواتي خشعون توسانخون على خامر حيا زي تبهلو إدنا أتنا كان مرحوخ نفتن يبلنان نسون نخالقوت كمرحوه يحلفوه هبا يبلون نابنات نبونا الديون أبوي كم زلاتنا أبوي كم زل نخبل يبلون زيا حجي بحلافنا الدواء بالكم نيهم زيا بحلافنا أنا خمر حازلن فإذا قلنا نخنقبر زلنا خندقفهم كم زلنا نمبر كم حلافنا نايس درا
ክእለዩ እንተልይዎም ክድገፉ እንተልይዎም ኣብና ኣብቲ ደረጃት እንተሊና ግን ካብኡ ምህዳም ማለት ኣይኮነን እንታይ ደኣ ነታ ሓዳሽ ናዲን ሓዲጉ ክበሃል ከሎ ኣብ ፅላብኡ ናዲኡ ብመሪሕነት ብውሳኔናቶም قرب أنفت قرب قيرة بالواب نص زعل بيت كريستيان اسمع له كونيشن قرب قرار سال جهايش وحج زبال تحت صلال ابونا ديون زبلوا خوينو زغبروا خوينو وسانيناتهم تماازيو زخيد زنبره حج جن كابتا صلالتي اوصيو ناتو حنت صلال فطيرو نسو زوسنا نسو زمرحا نسو زاليا دونكان فطيرو له مالت يا شعو كدغفو باتي بصلوتكن بنواتكن بغلكن يكاليو ابو ساني تمطي جن نساتهم يوسنوا لك خم زي ابزي معرباو عالم تايبلو خاب 18 نلعب زخينو ولا حنت كندو خوينم كوسنوا ايكولن يوم زبل حق زلون خاب حق እግዚአብሔር ዝመፀይ عقم ادم بصيخ يا ማለት ማለትዩ ሓላፍነት ክስከም ክኢሉ ሎ ማለትዩ እልልታ ቁርብ ተንኪፈያ ኸውን ተስፋ ገብር መልሰ ያኸውን አቦታት መልኡላን ይችላል ተመልሰ ያቦና نتي بعل قال كيدانكا نتا بعل قال كيدانكا بتدصقمنا انت يمسلكم كم تراسب انت دارينا يوم زيدي خززني نزي ادي خمس خبلا خبجوا نحريلنا نتي قال املاح بعبي نرسعو سلازلنا يتدصقمنا زل قال هيوت يسمع لنا ابونا عبيكش تسفو بسفيح تقليسيو أبونا قليسهم يأمة مصحف قدسنا ها تعززا كمل كلس قال أبنتي بنالو نعاية أسكب بلادليه أبقدامي بيتروس معراف سلسة قصر سلسة ناربعة سلمات كن أتبحبو نابلب بسبن أبقدم أملاح كبور الزخونة لوهن هدوء منفسي خننبر كم تناي سراح رئيسن ناي سلمات ورق مأسارن ناي زجاج خداون تمخدان أفعو نجارا يخون قدم دما أتن تسفن أب أملاخ زجبرا قدوسات هنستي نسوب أتن النات عززا خمزي أن التسلما كم تسارنا أبراهام قويتا النابلة التعززتو نسخات كا سناي الناجبركن بحد زي سنبدو النجار إن زي فرها كنسي أوالدا يخن إلو ندينا سارة كم أبنت أغميت والله أب عسران حدن زفترت قصري عسرت وكلته أدينا سارة نخبر أملاخ إلى نبونا أبراهام قويتاي النابلت كتزوزه الله نخبر أملاخ إلى تزوزه سلاز نبرت إجزابير كخبره خلوا نري أب قصر عسرت خلته زفترت عسران حدن عسرت خلته أملاخ دمانا أبراهام بناي زودن بناي زاباريخان كفو كوينو اير رأخا بيساق يزر زوع الكامو بخلو سارات تبلكا زلا قالات سمع بلي كبري نزخر سميخون أدينا سارة نخبر أملاخ إلا نبونا أبراهام مستعززتو إجزابير كا نبونا أبراهام كإزز الله خلو سارة زبلتكا كل سمع إتا عرستي قليل نقراي نبرن والاتي مسمحداك سدرابيت نبلو زلناز تحاحازي مخنياتو كن محجي أجار كاب جزاخ سقوق كلا ولار سلا زين برا أي كبدن حجيجن أجار نقول يمس ودون كلا كاب تبيت سقوق سلا زين برا إذا حتى زين أبونا أبراهام كم زخبرده أبونا أبراهام كأنه تسارات بلوزلا أمبن حراين كرم مبالو نابك زابير بسولات كم زقربو سارة تبلوزلا حتى تحت زلا حتى كنوعديو أيقونن كتجبرودي وي آية تجبروني يلو أبونا أبراهام نجزابير زز أقل قال أملاخ باري أملاخ سلز نبره ناب إجزابير كم زقربوت حتى إجزابير كاب بزدن نجر كم زملسلو سارة تبلكا زبلت كله جبردي من البات كابت الشعات خم بباعي نقول لهنا بره تكون لنا زفترات أسرانا حدن الشعات 17 تخلت خن بيبي سارة دما أتأجر جبساويت نا أبراهام زولدت له ودي كلا جزء له خلا رأيتيل إجزاير مسجن ندك أنا خمي جرنا هنسرحون كم زلنا
ኣጋር ብኸመይ ንሳራ ከም ዘቃለለታ ከም ዘላገጸለትላ ንፈልጥ ኢና ተጻሒፉ ኣሎ ሕጂ እውን እስማኤል ንይስሐቅ ሓው ምስኡ እናተፃወቱ ከላግጸሉ ከሎ ካብ ኣዲኡ ካብ ኣጋር ዝወረሶ ይኸውን ዝኽእል እዚ ብጣዕሚ ነዴና ሳራ ኣቆጣዓ ኢሉ ንኣብርሃም ድማ ወዲ ዛባርያ እዚኣ ምስ ወደይ ምስ ይስሐቅ ኣይክወርስን እሞ ነዛ ባርያ እዚኣን ንወዳን ኣውፃእዮም በለቶ እዩ እዚ ነገር እዚ ከዓ ንኣብርሃም ብምኽንያት ወዱ ኣዝዩ ክፉእ ኮይኑ ተራእዩ እዩ ስለዚ እቲ ናብ ኣምላኽ ኣቕረቦ ናብ ኣምላኽ ጸለየ እግዚኣብሔር ከዓ መለሰሉ ኢሎም ኣቦታት ኣቐሚጦሞ ዘለው ኣብርሃም ጸልዩ ዝብል ኣይንረክብኒ ኢና እዚ ከም ዘጓሃዮ እዚ ጓህ እዚ ግን ናብ ኣምላኽ ከም ዘቕረቦ ምስ ሓተተ ከዓ እግዚኣብሔር ዝምልሰሉ ዘሎ ኣምላኽ ድማ ንኣብርሃም ብናይ ዝወድን ብናይ እዛ ባርያኻን ክፉእ ኮይኑ ኣይረኣየኻ ብይስሐቅ እዩ ዘርኢ ዝፅውዓልካ እሞ ብኩሉ ሳራ ትብለካ ዘላ ቃል ስማዕ ንወዲ እዛ ባርያ ድማ ዘርእኻ ስለ ዝኾነ ህዝቢ ክገብሮን ክባርኾን እየ እሞ ሳራ ትብለካ ኩሉ ስማዕ ኢሉ ስለዚ ከም ፈቓድ እግዚኣብሔር ነንስትና እንተዳ ኣኽቢርና እንተዳ ተኣዚዝና ነቲ ዘይምእዛዝ እግዚአብሔር ክእዝዘልና እዩ ከም ፈቃድ እግዚአብሔር ንሰብኡትና እንተ ተኣዚዝና ከዓ ነቲ ዘይምእዛዝ እግዚአብሔር ክእዝዘልና ምዃኑ እዩ ቃላት ተስፊና ዘሎ ስለ ቃላቱ እግዚአብሔር ዝተመስገነ ይኹን أنا بونا هوتي كمي مسيخوم እግዚአብሔር መስገን ድሓን ደምሲኹም እግዚአብሔር መስገን ብጣዕሚ ዘገርም ይመቸም እንኳዕ እዚ أنا ناي بحكي እንዳሓደርኩ ያስታይ ዝኹም ዘለኹ እዚ ናይ ባይብል ኣቦና ኣብቀሺ ተስፎም ዝበልዋ ዛ ብዛዕባ ኣብሪሄም ሙለይምበር ኣብ ኣኔራትኒ እታ ምብራህ ኣብሪሄም ሙለይም ግን ንሽተይ ክስኸላ ደልየ ዘለኹ ሲ ሰብኣይ ሰበይቱ ኣሚን ስድርኡ ገዲፉ ናብ ሰበይቱ እታ ሰበይቱ ከዓ ስድራ ገዲፋ ብሓንሳብ ሓደ ኾኑ ከም ሰለስተ ስላሴ ገይራ ቢላትልና እዚኣ ብጣዕሚ ዘገርም እዩ ሕጂ እንታይ ዘኪረን እዚ እንዳተፅንተልና ከለና ኣዴታትና ኩሉ ግዜ ይሓትት ነይረ ዋይ ከምዚ ዝብላ ብል ነይረ ኖ ጌጋ ኣግንታ ዝብላ ነበራ ሕጂ በሪሃትለይ ሰብኣይ እኳ ጓና እዩ ይብላ ኣነ ሽዑ ይብል ነይረ ዋላ ብዛዕዶ እንታይ ከመይለንን ጓና ዝብላ ብሓንሳብ ኮንካሲ ሰብ ትፈጥር ኣለኻ ኣምላኽ ዝሃበናስ ንምንታይ ጓና ዝብላ ሕጂ እዚኣሲ ጌጋ ከም ዝኾነታ ዝብላ ነበራ በሪሃትለይ ዋልእቲ ማተይሲ ዋላ ሓንቲ ብደንብ ገይሩ ይገልፀልና ኣሎ ኣምላኽ ከዓ ንክልቲኡ ንሰብኣይን ሰበይትን ሓደ ገይሩ ከም ዝሪኦም ዘሎ ኣብቲ ናይቲ ወዲ ሰብ ኣፕላይ ምግባር እቲ ወዲ ተባዕታይ ነታ ጓል ሰይቲ ክፀቅጥ ምጀመረ እቲ ነገር ዝመፅእ ዘሎ ግን ሓደ ገይሩ ከም ዝሪአና ኣብሪሃትልና ኣላ ብዚኣ ዋላ ኣብቲ ትእዛዛት ግን ኣብ ትንቢት ኢሳያስ 1:19 ሕራይ እንተበልኩም እንተ ተኣዘዝኩም ሲ ጣዕምታ ምድሪ ክትበልዑ ኢኹም እጅስ ብክልቲኡ ወገን ማለት እዩ እታ ምእዛዝ ሲ ንሱ ንሰበይቱ እንድሕር ተኣዚዝዋ ኤኒዌይ ሜቢ ተጋጊ ክኸውን ዝበዝሕ እኳ ጓል ኣንስተይቲ ድሓንን ደቂ ተባዕታዮም ክስታይ ዝገብሩ ክስታይ ይስምዖም ግን ብክልቲኻ ወገን እንድሕር ንሳ ተኣዚዛ ተወሱ ተኣዚዝዋሲ ኣብዛ ጥቕስዊን ይነግረና ኣሎ እሞ እታ ናይ ኣዴታት እያ ምዛ ክስታይ ገብራ ደለ እግዚአብሔር መስገን ቃል እግዚአብሔር ሓደ ኣካል እዮም ካብ ቤተሰብ ዝቐረበት ኣካላ እዩ ሓደ ኣካል እዮም እናበለ ከሎ ጓና እዩ እንተይልና ኣንጻር ቃል እግዚአብሔር እዩ ብዙሕ ነገር ኣሎ ከምቲ ልምዳውን ባህላውን ኣገባብ ዝበሎ ሓዳር ሕዳሪ ይበሃል ማለት እቲ ህይወት ክኾነና በረኸት ክኾነና እግዚአብሔር ዝሰርዖ ሓዳርሲ ሓዳር እኮ ሕዳሪ ምክንያቱ ከም ፈቃድ እግዚአብሔር ምስ ዘይንሕዞ ሳዕብየናቱ ኣዝዩ ሓደገኛ ይኸውን እሞ ሽዑ በቲ ቃል ኪዳን ከነማርር ንጅምር እቲ ቃል ኪዳን ግን ሕዳር ዘይኮነስ ሓዳር ማለት ህይወት ማለት በረኸት ማለት ምልኣት ማለት እታ ናይ ምእዛዝ ዝበልናያ ከዓ ሰበይቲ ካብ ቃል እግዚአብሔር ወፃኢ ንሰብኣያ ክትእዝዞ የብላን ሰብኣይ እውን ካብ ቃል እግዚአብሔር ወፃኢ ንሰበይቱ ክእዝዛ የብሉ ምክንያቱ ኣብ ኤፌሶን ኣብ ዝሓለፈ ግዜ ርኢና ኢና
እንታይ ኢሉ ዘሎ ንሓድሕድኩም ብፍርሃት ክርስቶስ እዙዛት ኩኑ ንሓድሕድኩም ብፍርሃት ክርስቶስ እዙዛት ኩኑ 5:21 ስለዚ በዓልቲ ቤተይ ካብ ፍቃድ ካብ ቃል እግዚአብሔር ወፃኢ ክእዝዛ ከለኹ እዚ ቃል እግዚአብሔር ከምኡ ማዕረ ያፍልጦ ቃል እግዚአብሔር ክህልዋ ይግባእ ኖ እዚ ካብ ቃል እግዚአብሔር ወፃኢ ትብሎ ስለ ዘለኻ እዚ ንሓዳርና ኣይጥዕምን እዩ በዓልቲ ቤተይ እውን ብኩሉ ክእዘዛ ይግባእኒ ካብ ቃል እግዚአብሔር ወፃኢ ክትእዝዘኒ እንድሕር ፈቲና ግን ኖ እዚ ካብ ቃል እግዚአብሔር ወፃኢ እዩ ኣብ ዝሓለፈ ግዜና ብዛዕባ እንዳ ኣክዓብ ክዛረብ ከሎሲ ሰበይቱ ኢዛቤል ንሓጢኣት ተድርኾ ነበረት እሞ ከም ኣክዓብ ገይሩ ንሓጢኣት ዝተሸጠ ሰብ ኣይነበረን ስለዚ ታነጥቢ ግን እንታይ ንሓድሕድኩም ብፍርሃት ክርስቶስ እዙዛት ኩኑ ኤፌሶን 5:21 ንበዓልቲ ቤተይ ክእዘዛ እንተኮይነ ብቃል እግዚአብሔር መሰረት ክትእዝዘኒ እንተኮይነ ብቃል እግዚአብሔር መሰረት ኣነ ብዝደለኽዎ ነገር ብዝመስለኒ ነገር ነቲ ሓዳር ነቲ ገዛ ክመርሖ የብለይን ንሳውን ብፅቡቅ ብዝመሰላ ብሳ ብዝሓሰበቶ ክኸውን የብሉን መምዘኒኡ ፍርሃት እግዚአብሔር ቃል እግዚአብሔር ክኸውን እንደዘይ ኮይኑ ሳዕቤናቱ ብዙሕ ነገር ኣብ በዓል ሳሙሶን ዝተፈጸመ ዘይቅኑይ ዘይቅርዑይ ዘይቅዱስ ርክባት ንህይወቱን ንህይወት ህዝቢ ኣምላኽን ዘባላሸወ ናይ በዓል ሰሎሞን ዝነበረ ናይ ዝሙት መንፈስ ምስ ኣራማውያን አንስቲ ደድሕር ምጉያይን ብኡ ቢሉ ከዓ ናብተን ንሳቶም ዘምልኾም ኣጋንንትን ጣዖታትን ብምኻድ ኣብቲ ዘስርሖ ቅዱስ ቤተ መቅደስ ክሳብ ናይ 10 ጣዖታት ዘቐምጠሉ ኣቦና ኣብነ መቃርዮስ ብዙሕ ግዜ እንተስተብሂልኩምሎም ከምተን ቀዳሞት ናይ ሰሎሞን መዓልታት ንግሰነቱ ከምተን ቀዳሞት ምክንያቱ ኣብ ገባኦንን ኣብ ኢየሩሳሌምን ክልተ ግዜ እግዚአብሔር ተገሊጹ ኣብ ኣዘራሪቡ ወይ ዳሕራይ ግን ህይወቱ ስለ ዘባላሸወ ኩሉ ግዜ ንመራሕትና ከምተን ቀዳሞት ህይወት ናይ ሰሎሞን ይብሉ ክጽልዩ ከለዉ ተስተባሂልና ኣሎ ማለት እዩ ስለዚ እቲ ሰብኣይ እኮ ጓና እያ እዚኣ እኮ ጓል ጓና እያ ሰበይቲ ተኸደት ሰበይቲ ትመጽእ ሰብኣይ ተኸደ እዚ ብምልኡ ድርሳናት ናይ ዲያብሎስ እዩ ማለት ሕሉፍ ሓሊፉ ነቲ ነውሩ እውን ብዘይ ሓፍረት ካብዚ ንትግራይ ኣንስቲ ጥራይ እናተባህለ እዚኣ ተኸደት ድላይ ከነምፃልካ ንኽእል ኢና እዚ ብምልኡ እንታይ ድርሳን ሰይጣን እዩ ማለት ቃል ህይወት የስማዓልና ህይወት ሃብትና ስለ ህይወት የስማዓልና ንሕና ቴንክ ዩ ሕራይ ካልእ ኣብቲ ዝፈርስ ሓዳር ዋላ ቤተሰብ ይኹን የዕርኽ ይኹን እቶም ደላሎ ንጅብኦም ከስብሑ ክብሉ ቆፀራታት ጠበቃታት ኮይኖም ሓዳር ክብትኑ ዝውዕሉ ኣብ ማቴዎስ 19:6 ነቲ ኣምላኽ ሓደ ዝገበሮ ሰብ ኣይፍለዮ ኢሉ ከቢድ ዝኾነ ስምዕታ ኣቐሚጥሎ ማለት ብፍላይ ኣብ ዓድና እቶም ጠበቃታት ዝበሃሉ بمتن تزغصروا معلتات بمتن تزحفوا قصات سلا زخفلهم نتغصرا خودا انت دليون نجر نافترو ناب كالاي ورخ خمس ساغر اتحدار كم زي قسن زغبرو وحدات هيكونن مال هراي ابزر استناخون ابز حلفنايون تلينا حتى ويريتو هراي سلام حرقاوين أبوني خمل لهم كلكم صدرابي እግዚአብሔር መስገን حرقاوين خمي كأني هيد حندقني هي እግዚአብሔር መስገን ቋና ዳስ ዓስ አኻን ሃብና እንታይ የሎት ሕጂ ናይ ናብራ ነገርሲ ኩሉና ንፈልጦ ብሕልፊ ሕጂ ናይ ዝዓድና ጉዳይሲ ብዙሕ ሽም እንዲ ዘለና ግን ወላ ታሰበይቲ ዲያ ተሰብኣይ ዲዩ ቦዝ ወይስ ነጥፎ ጥፋት ኣሎ ኩሉ ሻብ ሰበይቲ ተፀቂጣ ክትነብር ከም ዘለዎ ዓይነት ሜንታሊቲ ካብ መጀመርያ ድመፀ ነገር ኣሎ እዚ ከዓኒ እቲ መንፈሳዊ ዕብየት ስለዘየሎ እምበር እሱ እንተዝህሉ ነይሩ ፈሪሃ እግዚአብሔር እውን መሃለዋ ኣብ ብዙሕ ክዓግልጠመ በፅሓና ቤተ በፅሐ ነይሩ ማለት እዩ
ስለዚህ ሲ በንሽቲውን ፀገመሉ ሕጅት ሰብኣይ በቃ ትሑት ኮይኑ ዓቃል ኮይኑ ክነብር ርእሱ እኒኑ ክነብር ሓዳረይ ንብረተይ ቆልዑተ ኢሉ ክነብር እንከሎ ሓደ ንስቲ ከዓኒ ከምዚ ኣላ ቴክ ኣድቫንቴጅ ካይንድ ኦፍ ቲንግ ላይክ በቃ ድኹም ምዃኑ እምበር እቲ ፍልጠቱን እቲ ዘለዎ ትሕትናን ኣፕሪሺየት ዘይገብርኦ እንደለዋ እንደገና ከዓኒ ናብ ንዕቀትን ናብ ጋልን ዝብፃሕ ነገራት ኣሎ እታ ሰበይቲ እውን ሴም ስታይ ፎርሙላ ከዓኒ ትሕት ኢላ ክኢ ኢላ ንስና ነኺሳ ደቀይ ንብረተይ ኢላ ሓዳር ኢላ ክትነብር እንከላ እቱ ትገብሮ ነገራት ስርዓትን ትሕትናን ከይኮነ ዝረአየ ከም ድኽመት ኮይኑ ተረኣይኮ ከም ንዕቀት ስለ ዝግበር እዚ ኩሉ ናይ ፍልጠት ምውሓድን ናይ መንፈሳዊ መንገዲ ምውሓድን ስለ ዝኾነ ብእውነት ኣነ ኩልሻ በዚ ዓይነት መንገዲ ክተምህሩና ከለኹም ብጣዕሚ ዲፕ ዝኾነ ትምህርትን ጎስጓስን ክግበር ኣለዎ ምክንያቱ ሓደ ስራ ጥራይ ኣይኮነን ዝጠፍእ ዘሎ መላው ሕብረተሰብ ዓዲ እዩ ዝዓኒ እሞ እታ ቤት ግን እንድሕር ተመስሪታ ብኩሉ መንገዲ ብእውነት ብዙሕ ነገር ኢና ክነጥሪ ንኽእል ስለዚ ቃል ህይወት የስምዐለይ እቲ ዝንመሃሮ ንሰምዖን ብእውነት ኣብ ልቦና ንኣትዩ ኩልና ብሓንሳብ ተታሒዝና ናብቲ ትክክለኛ መንገዲ ክንበፅሕ እግዚኣብሔር ይርድአና ንዓኻትኩም ጋር ቃል ህይወት የስምዐና ጉልበትኩንም ግዜኹም ነባና ተጥፍዎ ዘለኹም ሞ ይቐኒየለይ አሜን አሜን ቃል ህይወት የስምዓልና ሃረገወይና ሓብትና ስለተሳትፎኺ ህዝበይ ሰዓን ፍልጠት ይጠፍእ ኣሎ ከም ዝብል እቲ ቀንዲ ፀገምና ፍልጠት ሓቂ ዘይምህላው እዩ ግብፃውያን ቃል ኪዳን ክመጽእ ከሎ እንተወሓደ ናይ ወርሒ ብዛዕባ ትምህርቲ ቃል ኪዳን ኮርሳት ኣለዎም ብቤተ ክርስቲያን እዮም ዝዓብዩ ቃል እግዚአብሔር ፈልጥዮም ሕግን ስርዓትን ቀኖና ናይ ቤተ ክርስቲያኖም ፈልጥዮም ብፍላይ ግን ታ ቤተ ክርስቲያን ኣብቲ ናይ ቃል ኪዳን ኮሌጅ ዝበሃል ኣለዎም ኣብኡ ኸይዶም ናይ ቃል ኪዳን ሰርቲፊኬት ዘየምፁ ቃል ኪዳን ኣይተእስሮምን እያ ምክንያቱ ፈሊጦም ከኣትዎ ተረዲኦም ከኣትዎ ምእንቲ ማለት ሕጂ ተቐንዲ ፀገምና በቲ ከምዚ ንብሎ ዘለና ሰብኣይ እዙዝ እንተኮይኑ እውን ከም ሓደ ድኹም ሰብ ከም ሓደ ዓቕሚ ዘይብሉ ሰብ ዝረኣየሉ ዝንዓቐሉ እዚ ደኣ ማእስ ሰብኣይ ኮይኑ ዝበሃለሉ ከምኡውን እቲ ሰብኣይ ክፀቅጥ ዘለዎ ወይ ሰብኣይ ምዃኑ ከፍልጥ ኣለዎ ዝበሃል ካብ ቃል እግዚኣብሔር ወፃኢ ምክንያቱ ሰብኣይን ሰበይትን ኣብ ቅድሚ ኣምላኽ ማዕረ እዮም ኢልዎም ኣሎ ማለት እተን ቁልፍታት ከዓ ከም ትቦና ቤቀሽ ተስፎም ዝበልዎ ሰብኣይ ንሰበይቱ ከምቲ ክርስቶስ ዘፍቀሮ እዩ ኣቱም ሰብኡት ከምቲ ክርስቶስ ዘፍቀረኩም ነንስትኹም ኣፍቅርወን ከምቲ ኣንስትኹም ዘፍቀረኹም ኣይበለን ከምቲ ክርስቶስ ንዓኻትኩም ዘፍቀረኩም ንዓናስ ፀላእቲ ኣምላኽ ኮለና ኣይ ክርስቶስ ብደሙ ተበጂና ስለዚ ሰብኣይ ተፍቅረኒያ የፍቅራያ ተፍቅሮያ ዘይኮነ ከምቲ ክርስቶስ ዘፍቀረና ኢና ነንስትና ከነፍቅር ተኣዚዝና ማለት እዚ ምስ በለ ይሽዑ ከም ንክርስቶስ ጌርክን ንሰብኡትክን ተኣዘዝኦም ዝበለ ማለት እና እቲ ቀንዲ ክንገብሮ ዘለና ኣፍልጦ ክህሉ ብዛዕባ ቃል ኪዳን ወድና ጓልና ሰብኣይና ሰበይትና ኣፍልጦ ቃል እግዚኣብሔር ተዳሊና ንሓዳርና ብቃል እግዚኣብሔር መሰረት ተዳሒዝናዮ ንበረኸትን ንሓጎስን ክኾነልና እሞ በዚ ጀሚርናዮ ዘለና ኣብ ነፍሲ ወከፍ ኣቴና ኣብ ነፍሲ ወከፍ ቤተክርስትያን ናይ ቃል ኪዳን ኮርሳት ተዳልዩ ቅድሚ መርዓ ምግባሮም ቅድሚ ብዛዕባ እኽለማይ ምሕሳቦም እቲ እዚ መጽሓፍቲ እውን ፍቃድ እግዚአብሔር ኮይኑ እንሆ ተቀሪብልና ኣለሞ ዝሓሸ ኮነልና ተስፋ ንገብር ሓንቲ ሕቶ ክቅበል እሞ ግዜና ይኣክል ኣሎ ደቂቀዮም የምስየ ነበይ ቀሺ ወልደ ትንሳኤ ሕጂ ናይ ቃለ ምዕዳንን ጸሎትን ገይሮም ከዓጽውልና ነቦና ናብ ኣውደ ምሕረት ክዕድም እየ ቅድሚኡ ሓንቲ ከም ርእቶ ክህብ ህይወት ሃፍትና ፅቡቕቲ ዘረባ ምፅያ ነይራ እሞ ትንክፍ ኣቢልኩም ነርኩም ውስኸላ ዶን ሓንቲ ቃል ምሳሌ ይኽእለን ደሊ ፅቡቕ ኣቦና እግዚአብሔር ተመስገነ ይኹን ህይወት ድበለታሲ ሰብኣይ ጓና እዩ እዚኣ ጓል ጓና ገለ ዝብል ቃላት ኣበይ መርፅቦ ገይሩ ገሊፅዎ እዚ ቃል ኪዳን
زي قبو خزربون زي قبو قالات مخانو دي كالي دما انت حدار حدار كويس اقم كوي حدار تبهيلو خاني بزح رردم معيخه تግዚአብሔር ዝፈጠሮ ነገር ጽቡቕ ምዃኑ ከነስተውዕል ግባና ምክንያቱ ንመደግጋፍ ደገፍ ከመይ ገይሩ ሕማቕ ይኸውን አንለስ ኣብ ዝተሰብረ ኣስካላን ድሕር ደይብካ ኣብ ዝተሰብረ ዝፈረሰ መንደቕ እንተተፀጊዕኻ ክፈርሰካ እዩ ቀትለካ እዩ እምበር ፅግዕ ኢልካ ክትጎዝጎዞ ከለካ ጥዑይ መንደቕ ተኮይኑ ጥዑይ ኣስካላ ተኮይኑ ደጋፊ ኢኻ እዩ ኣብ ዓለምና ከም ሓዊ ጽቡቕ ዘገልግል ወይ ዝጠቅም ነገር የለን ሓዊ ብኢድካ እንተ ሒዝካዮ ግን የንደደካ ይሓቀ ኣራእካ ይዘው ሓዊ ኣብ ዘይቦትኡ ከዓ እትኸሎ ዘጥፍኦ ጥፍኣት ድማ ማለያ ይብሉን ቃል ኪዳን ድማ ልክዕ ከመያ በታ ናይ ቃል ኣምላኽ ጌርካ እንተ ዘይሒዝካያ ተጥፍኦ ጥፍኣትን ብዓብዪ ነብስኻ ማለት እኮ እዩ ካባ ዝዓቢ ነገር የለን እንተላይ ነብስኻ ኢኻ ትጠፍእ ስለዚ ብኣገባብ ጌርካ ዘይመሓዝ እንድሕር ኣቲና መከራ እዩ ቃል ኪዳን እወ ጥፍኣት ኣለዎ ሞት ኣለዎ ካብቲ ቃል ኣምላኽ ክትወፅእ ከለካ ልክዕ ከም ተሓዊ ብመንቀርቀር እንተዘይሒዝካያ ብኢድካ እንተሒዝካያ ኣብ ዕላማኣ ከተውዕላ ይትኽእልኒ ኢኻ ትጎዳእካ ብኣንፃሩ ማለት እዩ መነዚኣ ወስኽ ደለኒ ይሽለ ይቐኒ ኣለ ቃል ህይወት የስማዓልና ኣቦና ምናልባት ኩላህና ኣብ ቻት ንሪአት ንህሉ ኪዳነስ ኣይፎን ትብል ዘላ ፅጋሕ ኣብትና እውን ንእሽተይ ፅሒፍ ኣላ ከም ብባየ ኣምላኽ ካብ ንሰበይቲ ንሰብኣይ ዝበለፀ ሓላፍነት ዝሃቦ ይመስለኒ ምክንያቱም ሰብኣይ ንሰበይቱ የፍቅራ ዝበሎ የፍቅራ እዩ ዝበሎ ኣይኮነን ንሰብኣይካ ንኻልእ ከማን ምእዛዝን ምኽባርን ቀሊልን ባህላውን እዩ ትብል ኪዳነስ ኣይፎን ትብል ዘላ ናይ ፅጋሕ ሃብትና እያ እንተዘይተጋጊ ሕራይ ሃደ ጎይኒ ኢድካ ሓፍ ኣቢል ክለኺ ሓንቲ ስታያ ሕቶ ኣይኮነን እዩ ግን ምናልባት ሓሳብ እዩ እንድሕር ዝጥዕመኩም ኮይኑ ሲ እዛ ሰሉስ ኣብ ኣትላንታ ናባኻትኩምን ኦልሞስት ኣት ሴም ታይም ስለ ዝኾነስ ኩልኩም ከዓ ንሃርፈኩም ስለ ዝኾናስ እንተጥዕመኩም መዓልትታት ተትፈልዩና ከመይ ፅቡቅ ነይሩ ክብል እየ ሕራይ ፍቓድ እግዚኣብሔር ይኹን ድሓን ምስ ኣቦታት ንረዳዳእ ሓንቲ ብወገና ሓንቲ ናፃ ዘለሃና ምናልባት ሓሙስ ጥራያ ማለት እዩ ሶኒ ናይ ኣብነ መቃሪዮስ መደብ ስለ ዘላ ኣብኣ ንሳተፍ ስለ ዝኾና ሶሉስ ብኡ መደብ ኣለና ማለት እዩ ሶኒ ማለት እዩ ሶሉስን ረቡዕን ዓርብን ከዓ ከምዚ ሒዝናየን ዘለና ኢና ድሓን ምስ ናይ መድሃኒ ዓለም ቤተክርስትያን ኣትላንታ ኣቦታትና ክረዳድኡ እዮም ሞ ምናልባት እሳቶም ክቕይርዋ ድዩ ዝቐልል ወይ ንሕና ክንቅይራ ትቐልል ኩሉ ሰብና ክረብሕ ምእንቲ እቲ ኣባና ዝሳተፍ ዘሎ ኣብኦም እውን ክሳተፍ እቲ ካብኦም ዝሓለፎ ኣባና እውን ክሳተፍ ምእንቲ ብዝተኸኣለ መጠን ኣቦታትና ይሰምዑ ኣለዉ ተራዳድኦም ከምቲ ዝሓይሽ ክንገብሮ እግዚኣብሔር ይሓግዘና ፅቡቕ ሓሳብ እዩ ስለ ተሳትፎኺ ስለቲ ሃናፃይ ሓሳባትኪ እግዚአብሔር ይባርክና ሓልኽን ይቀኒልና ሃረገወይና ሓብትና አሜን አሜን ሁሉና ታንክ ዩ አቦና ራይ አቦና አበይ ቀሺ ወልደ ትንሳኤ حراي كمي يمسيخم كلكم أبوتاتن أديتاتن أحواتن أحاتن سلام እግዚአብሔር نعكم يكون نبنا أبي مرجتا نبنا أبي كسسفم قال هو تسمع لنا أحواتنا أحاتنا دما سلا تساتفكم أزينا أنا نمسجن إتا بحفتنا للتا زقربت حتى دقيمة بحفتنا
هارجوي نخم وين بحفتنا هوت بوزحات إن عبيت إن سفحت يا كيدا ناي بحكي أدلايتن هناتيتن حتى يا دما مفكار زخبدنا مئزازون كم رئيس متحات كوينو زسمعنا كل نجار بمنتهى انت رئينا يو بعين سجا انت رئينا يو ملسلنا نبت قدامي قدام أبونا أبوي مرجيتا أقدم أبيلهم أبتعقا مجمّر ياخ جمّرو خلو أبو أريزة فترات معراف كلته كاب قصري عسران سلستان جميرو اجزي أبيهر كبيد دكاس أدك إسو نقدم حنت مسنجل دما كاب وسيدو نع أدما سجا مليئو ناب آدم مسوسدا آدم دمان تايل يتقبلوا اتساب ايكا زيا عصمي كاب عصمتي سجا خا كاب سجاي ايا كاب سباي توسيدا ايامو سبيت تبهال بلا زمان زبلأيو آدم زتزاربو ايو زي أبيهر مسوسة دلسي زيا كاب عصمي كاب عصمي كاب عصمتي سجا دما كاب سجا يا إلو سبيت تبهالي لسم زوج الله ونمني بعلو آدم ايو سلازي سبأي أبؤن أديني حدق مسبيتو أتابع حدا سجاي خونو اتي سبأي سبيت ما كلتيهم ترايم نبرو أي حنكون دما نبرو سلقالو زيابير أملاخنا أمسقانا يبصحيو حجي كل نجر قدم خونات مفكار قدم خونات مئزاز كل انتدى أخوينو بعين منتاي كنرأى لنا ويدما بمنتاي كنحسب لنا انتدى لنا منفساو نجر كنحسب بعين منفس دما نتخونتات انت خنقبرو كنريئو كنقبلو كابدز عبي لن أما هصانات شعات ورحي أبزبانا 3 عمات أبون كمو حنجيرو قل وريدو عقب وصيو نزعبيت سبأي أبون أديون يحدق مس سبيتو خاء يتطابق سبيتون كمو أما أبون أدن حديكا مسبأي ويدما مسبيتي خاب طبقكا مغنياتو اتما أبون أدن عخا خوينا مزفت بأملاخ أبقى محدير زفت أركاون كم من تفليم يم نعخا فت وليد مخا كاب أبو أمن كاب أدي أمن تفليم حدا سجا خوينا يم نحنا كاب ولدنا نحنا دما نحنا خا ولدنا دما كابانا أما اتي مفكار كم كريستوس اتم ازاز دما كم بيتا كريستيان غيرنا كنريو بقدسنا دما كنبر انت دا اخوينا كل جزيه اب عيننا انتاي كل اللو ناي منفس اوكياله كل اللو ملكع رئينا قنجنا رئينا قبزنا رئينا مفكارن متئزازن انت دا انيرو اتقنجنا اتملكع مستدمسسه
اتحايلي اتقبزنا دما مسدخمه بود ما انتي كوني مالتيو اتفقرك هاسسيو اتمئزاز وانتي كونيو من عقدما كمصيو مالتيو اما كمتي ناي كريستوسن ناي بيت كريستيانن مفقارن متئزازن مودات اللوديو يبولون لك نحنا دما كم اغرنا بعين منفس كنريو እግዚአብሔር ንኹልና ይحግዘና كم اغرنا خنحزو ግን እንታይ የድልየና ጸሎት የድልየና ተቀንዲ ጸሎት ንምንታይ ይዘልየና ቃል ኪዳን ይዘልዮ ምክንያቱ ቃል ኪዳን ንባዕልኻ ጥራሕ ደይኮነሲ ነቶም ትወልዶም እንታይ እዩ ንበረኸት እዩ ከምቲ እግዚአብሔር ዝደልየና بفقري بمتئزازات انت زي حجنا يقول ندقنا وناو كند برخت انت اي مالتيو مرقامي مالتيو مو እግዚአብሔር بخوم كن حزو نخلنا يحجزنا سلقالو እግዚአብሔር املاخنا مسغانا يبصحيو كلنا كابز زلنا يو حنساب بصلوت كن عصو حف نبل بسم أب وولد ومنفس قدوس أهدا أملاك آمين ما أنت سلام زصلى صلوت كم بحدش كل زحزيا بهر أبو قيتانا مدحنا يسوع كريستوس ما أنت سلام زحنت لكل زغنة قدس بيت كريستيان لمن لنا قبل الحزب مؤمنان بزح سلام كهب كل سلام سلطان زلو እግዚአብሔር أملاكنا أيوم أنت سلام تصليو بسماء تنبر ربنا سمك يقدس منغستك تمصى فقد كام تاب سمايكم دمام دريكون علات انجرانا لمحبنا احنا نزودلنا بدلهم كم زحدقنا لهم بدلنا اوسانا ندقلنا كفاد احنا نمبرا فتنا يتتونا منقسن حيلن كبرن نزل علامنات كايما امين وزتي مريم بنا قدس جبريل ملاك سلامتا سلام لك له بحلنا خدن قليخي بسقاخون دنقليخي عدا ايجابير صبعات قويتا سراوي سلام لك له السخي كاب ان استبرختي خي فركر سخم برخيو ومن الاتسقى جابير مساخيو اوفست الدس بلكي حتياتنا خسر يلنا نفت ودخ يسوع كريستوس منتانا محرت لمن لنا امين اون قلت جابير لمن كان مال كان لنا اون سلام سلام هبنا كل كان اخمعو جابير اطرينا صقاغاو نفسلنا جك كان نفلت بعد املاخ يبلنا قدسم كان سمن نصوعنا لنا اب سمايا زلخان سغا سلام كعب لنفس كلنا احضر ابز عالم زمن برا سلام حلو كل مرحتن سب سلطانن بقدس سمك سلام حبهم ابزريانا انزل مكان تعذاب كعم خرهاب اما اتاونان موصانا انزل غراوتنا بكل سلام حلوهم بهدوم بقنعنا يوت كنبرن بكل سنه املخ دمان اخان እግዚአብሔር بنفرح بحياونات كنركبن بكريستوس مسؤنس منفس قدسن مسغانان سلطانن بو زلكا لمن كل سعن نزل عالم امين قدس እግዚአብሔር املخنا سلا كل تمسجن نزغ زي زحبكنا بهوات بتعنا دو كنبل زحلخنا نتزحبكنا ساعات غزيان دما نصلوت قالكا دما نخن مهارلو نزمن فساو عدل زي سلا زحبكنا كبرن مسكانا نعخا يكون كمت ان مهارو قالكا كمت ان سمعو قالكا خوينا كنبر دما እግዚአብሔር املاخنا نسخا حجزنا كل نمهارو كل نسمعو زلنا دما كبرخا زقلص قبرلنا كل نخبرخا انت وعلنا يو كل نسمكا لعلن تبلنا له أبيتنا سلام أبقال كيداننا حدنات أولدنا برخات أبن نوراون قدسنا سلام كل إمو قدمنا عخاخا نقمتك اسخا حقزنا اسخا تمرح نحنا خنكتلكا خنسعبكا فقادك يخون لنا أبنا براد ما እግዚአብሔር أملاخنا مكال متصوار عقلي تعقستي كتبنا دما نلمنكا مفراس قال كيدان 70 سبيتن مفراس مساخا زلوك چدان مالتي مو مساخا زلنا چدان كيفرسي
أمن قوسب أين سبيتن زلو كدان كتصنع السخة حق زن ديابلوس كله انتا يسرحو مفراسيو تهانسا مفراس حدا زخونا كلتا ممقال زتأكبون مبتاني يسرحو مو حدا خوين ناخل تخين خون تطابقنا ون كي نفعل عليه قدس إجابير أملاخنا الصغار أنا كل جزينا بخاخنا معدو منفس قدس كالي إكا أمرنا أبرهلنا نقال كداننا بمنفس وعيني خنري أدما الصغا حق زنا زولدنا يم كلهم نبرخات قبرلنا نحنا قال كداننا أخبرنا قال كدانهم أخبرهم زنبرو ولد كان عبد ما الصغا حق زنا كلهم ولدنا نعبيهم زلنا أوداتهم أولدهم عبيتهم نعشتهم أبناتكم كونهم كم قال كاخن نبرمو نساتهم دما بچدان بقال كيدان زنبرو خونلنا السخا حق زنا سلام سلزو علكانا نمسكنكا سلام كتحضرنا دما نلمنكا صمنا هواريات كم تقبل كالهم نعنا دما تقبل لنا كل نجر أقرر لنا وقئن ورا وقئن سلام أقريركا دوابيلكا سلام هبنا هاجرنان كبابنان أخلقكم بلنا قدس إجابير أملخنا عرفنا أن نقمت الله بسلام النبر الله جزية أمسالنا بنا يدينا قدس رنجل مريم ملاد النت بنا ملاك ترى النت بنا نبياتنا هورياتن صادق عن سمايتاتن صلوتايت فلينا كم تنهوريات زمهر كيوم أب سمايات تنبر أبونا ندبلنا نسوع كلنا سمكاي قدس من قصتها فقد كام تاب سمايكم دم أمدريكون علات إنجرانا لما هبنا إحنا نزبدلنا بدلهم كم زحدقنا لهم بدلنا نأوسنا ندقلنا كفاد إحنا نمبر فتنايت تتونا من قصتنا حيلين كبر النزل علمنات كإما أمين وزت يا مريم بناك قدس جبريل الملاك سلام تا سلام لك له حلنا خدن قلي خي بسقاخون دنقلي خي أدي جابير صباحت قويتا سراوي سلام لك له سخيكاو أن السبرختي خي فركر سخم برخي وملتز أجا جابير مساخي وفسة الدس بالكي حتيات ناقصر يلنا نفت ودخ يسوس كرسوس من تانا محرت لمن لنا أمين يفتح ويشرق جنام لكن ودانيس كرسوس كان لك كان سرات يدم ساسي أبس أول لبركسات إبران أنتم أبيه كانت وعيد يكونت أدوان سيركس أنات ببسمكم كونوا فتحانون تانا يرسي نسكلوان سمات زيو مهار النكرسوس مال عصر تغلت زيو مهار النكسوس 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 صقون أبيه كسيس بصلتك قدس بوش الله هذه زحلفه محرنا بزمت المحل والناب عفن منفذ قدوس بأنت اجتنا مريم مهار النكسوس مال عصر تغلته بأنت اجتنا مريم مهار النكسوس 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 صقا قويتانا إيس كرسوسن فرق جابيه ربون حبرت منفذ قدسن مساين مسكل لخمن يخون سلخلو جابير أملاخنا مسقانا يبصحيو برخليتي يقبرلنا نايتصبح سبات يقبرلنا أملاخ قال هيوت يسمع لنا أبونا على هيوت يسمعنا كلاتكم أبوتات من الجيتا ميكب سنيسي تسفون كلاتنا تعم تبوني عن حجرو آمين آمين على هيوت يسمع لنا برخليتي آمين برخليتي والله أنا سلام ليتك على هيوت سلام ليتك برر آمين آمين نبا حكيت بدون مهر لنا مدهنا علم تعب آمين آمين بحكي صحان حجرو بتعم دسول سلام هيوت كمك أنيخي بيدرس حاوي كمل لها كوايو سبوز قابل المسكن سلام كلهم دحنين That's good nice nice إذا عند أبي بيتروس تساتفه أبنت نجبر زلنا مخنياتو أنا ستين أنا بعلف بيتين أنا دكين بيتين
ንእግዚአብሔር ኢና ነገልግል ያ ዘላታ ርስቲ ናይ ብሓቂ سادلات أرست قنيلنا ናይ ብሓቂ ቦቦታትና ይጅምር ኣለኹ ማማ ገነት ሰምዓን እንተልያ ማማ ምሕረት ሰምዓን እንተልየን ቦቦታትና ኣብ ቅድሚ ጉባኤ ዝብል ዘለኹ ከምዛ እንዳበይ ጴጥሮስ ዝገደፍና ገዲፍና ደቀናን በታት ጥዕመና ግዜ ኣብነት ክኸውን ይፅውዕ ኣለኹ ቃል ህይወት የስማዓልና እንዳበይ ጴጥሮስ ኣሜን ኣምላኽ ይሓግዝ ብጣዕሚ ኦኬ ደሓን ሓደሩ ኩልኩም ሰንዴን ክምልሱ ዘለዋ ኣለና በላ هو ክምልስ ኣለዎ ንወቦና ክብሪ ሃበለይ ኣለና በላ ሞተሊ ክንዳተ ማማ ገነት ኣለና በላ አይፓድ ያዘላ እንበላላ የለውም ማለት በማማ ገነትን በማማ ምሕረትን ይጅምር ኣለኹ alright okay alright ለዋለይ ስትኒና ናይ ብሓቂ alright thank you okay ጽቡለይቲ ጥዕምለይቲ ደሓን ሓደሩ አሜን አሜን ምስጋና ይሁን አሜን